ክንዳላ። We are still living, we have got፣ ንሕና እቲ መሰል ኣለና ክንነብርን ክንቅጽልን፣ ክንቕጽለሉ ሃዋሁን መሬትን ማይን ገለታት ክንውንን። እዚ ከዓኒ ሓቢርና ዝወሰናዮ ብዓቢ ዝኾነ ኮንሰንሰስ 1993 ዝወሰናዮ ነገር እዩ። ዋላ እውን ብምርጻምን ብመገልን ሲ ንሕለፍ እምበሪ መጨረሻ እቲ ህዝቢ ዕድል ረኺቡ፣ ዕድል ከሪቱ ኮንሰንሰስ ናቱ ዘረጋገጸሉ ኣብኡ መሰል ኣለና። ኣብዚ ክንክልከል ኣይንኽእልን ኢና፣ ክንመውት ኣይንደልን ኢና ንበል እዩ እቲ ጉዳይ ይመስለኒ። ያኒ I hope ተናኺፈ ክኸውን፣ ግን we go every question I am seeing፣ እዚ ዝረኽቦ ዘለኹ ሲ ንገዛእ ርእሱ ሲ መዓልትታት ዝወስድ እዩ። ያኒ መጽናዕትን ምዕማቑን ዘድልዮ ኩነታት እዩ ዝርኢ ዘለኹ። Thank you ሃብተ ገርጊስ። Thank you, thank you እስማኤል። ጽቡቕ ጌርካ ተናኺፍካዮ ኣለኻ። ባሻይ። ኦኬ፣ thank you። መጀመርያ ነጋባእ የቐንየልና። ልዕሊ ኩሉ ድማ እስማዒል ከዓ thank you very much። ዝኣክል ዝመስል ኣቀራርባ ኣቕሪብካ ኢኻ ብኩሉ ሸነኻቱ። ካብኡ ንላዕሊ ድማ እዚኣ ኣምር እዚኣ ብዙሕ ሬፈረንስስ ክርከበላ ዝኽእል እዩ። ኣብ ናይ መፅሓፍቲ ይኹን ዋላ ጉግል ይኹን ብዙሕ ክርከበላ ዝኽእል ስለ ዝኾነ ብኩሉ ሸነኻት ንምዕማቋ ነፍሲ ወከፍ ሰብ ፋሕተርተር ክብል መንገዲ ከፊትካ ኣለኻ ማለት እዩ። ኩላትና ኣብ ፈንጠርጠር ክንብል ንኽእል ኢና ኣብ ኩሉ ሸነኻት ማለት እዩ። መጀመርያ ከምቲ ዝተባህለ ኮንሰፕት እዩ እቲ ዘድሊ። ከም ኮንሰፕት ምፍላጡ ንሱ ብሕፅር ዝበለ መንገዲ ብሮድ ኣግሪመንት ማለት ሰፊሕ ስምምዕ ዝሓዘለ ኮንሰፕት እዩ ማለት እዩ። ጥምረ ሓሳብ ወይ ኣምር እዩ ማለት እዩ። እዚ ንምፍላጡ ነቲ ኣምር ከቢድ ኣይኮነን። እቲ ሽግር እንታይ እዩ? ኣፕሊካቢሊቲ እዩ። ምክንያቱ ኣብ ግብሪ ክትትርጉሞ ከለኻ ብዙሕ ረቋሒታት፣ ብዙሕ ፋክተርስ ስለ ዘለዉ፣ ኣብ ግምት ክኣትዉ ዘለዎም ስለ ዘለዉ ማለት እዩ። Which means strategy, goal and strategy ኣብኡ ክኣቱ እዩ ማለት እዩ። እንታይ ኢኻ ዕላማኻ? በየናይ መንገዲ ኸ ከተዕውቶ ትደሊ? ኣብዚ ኢና ሕጂ ንሕና ጠፊእና ዘለና ማለት እዩ። ዕላማና እንታይ እዩ? በየናይ ኣገባብ ከ ክነዕውቶ ንደሊ ኣብ ዝብል ኢና እምበር ነቲ ኮንሰንሳስ ከም ኣምር ስለ ዝጠፍኣና ኣይኮነን። እሱ ቀሊል እዩ ማለት እዩ። እዚ ጎል ኤንድ ስትራቴጂ ሕጂ ኣብ ግብሪ ኣወዓዕላ ክንመፅእ ከለና ካብ ታሕቲ ጀሚርና፣ ከምቲ ቅድም ጠቂስካዮ ነርካ፣ ኣብ ሸነኻት ካብ ዓዲ ጀሚርና፣ ካብ ስድራ ቤት ጀሚርካ ዋላ እትሰማምዓሉ ነገራት ማለት እዩ። ብኣባታዊ መንገዲ ኣቦኻ ዝበለካ ሰሚዕካ ምኻድ፣ ስድራኻ ዝበሉኻ ሰሚዕካ ምኻድ ንባዕሉ ሓደ በዘልማድ ኣብ ስምምዕ ትኣትወሉ ነገራት እዩ። ዓዲ ተሰማሚዓ ክትከይድ ከላ፣ ብሽማግለታት ሽግራታ ክትፈትሕ ከላ፣ ዳሕራይ እውን ሃገር ሽግራታ ብስምምዕ ክትፈትሕ ከላ፣ ኣብዚ ስምምዕ ዝበሃል ዘሎ እቲ ኮንሰፕት ኦፍ ኮርስ ናይ ምስምማዕ እኳ ክበሃል ከሎ፣ ተቐባልነት፣ እቲ ቀንዲ ቁም ነገሩ ምቕባል ማለት እዩ እቲ ነገር እምበር 100% ብኣብሶሉቲዝም ኩሎም ዝሰማምዑ እዮም ማለት ዘይኮነሲ፣ ነቲ ፍሉይነት ዘለዎም፣ ገለገለ ሸነኻት ፍሉይነት ዘለዎም ቀሊል ገይሮም ርእይዎ እሞ እንታይ ክጎድኣኒ ኢሉሎም ይሰማምዑ ማለት እዩ። ኣብቲ ዝኸይድ ዘሎ ኢሹ የሕልፍዎ ማለት እዩ። ይሓልፍ እቲ ነገር። ንኣብነት ነዚኣ ነገር እዚኣ ንቑረፃ ድሕሪ ኢሎም ሲ ንክቆርፅዋ እንድሕሪ ተሰማሚዖም፣ ገለ ተተቆሪፃ እውን ከምዚ ከምፅእ ይኽእል እዩ ዝብል ሓሳባት ዘለዎ ሰብ ክህሉ ይኽእል ይኸውን፣ ዘይዕግበት። ግን ንዕኡ ከም ማይኖር ቆፂሩ ምስቶም ብዙሓት ተሰማሚዑ ስለ ዝኸይድ ኣይጎድኣንን እዩ፣ ክቕበሎ እየ ይብል ማለት እዩ። እንተዘይተቐቢልዎ ግን ክወፅእ ይኽእል እዩ ማለት እዩ፣ ኣብቲ ኮንሴንሳስ የለን ማለት እዩ። ሕጂ እንታይ እዩ ከረድኣና ዝኽእል እዚ ማለት እዩ? ኮንሴንሳስ ዝገብሮ ኣብ ክውንነትና፣ ኣብ ሃገርና እንተ ደኣ ፕላትፎርም ክረክብ ኮይኑ ወይ ድማ ከምቲ ዕቑባይ ዘለዓሉ ሕቶን ባይረ ዘለዓልዎ ሕቶን፣ ዳሕራይ እውን ፅንሕ ኢሉ ናይ ብርሃነ ከልዕሎ እየ፣ እንታይ እዩ ክነግረና ዝኽእል? ሶሻል ዴቨሎፕመንት ናይቲ ሕብረተሰብ እዩ። ኮንሴንሳስ ክሳዕ ክንደይ እቲ ሕብረተሰብ ንቕድሚት ይኸይድ፣ ይምዕብል፣ ማለት እዩ። እቶም ዘድልዩ ረቋሒታት ናይ ምዕባለ ትምህርቲ ድዩ ኩሉ ነገራት እዚ እንዳነቕሐ ምስ ክኸይድ ከሎ እቲ ሕብረተሰብ ኮንሰንሳስ ከዓ ዕድል ዝያዳ እንዳረኸበት ትኸይድ ማለት እዩ። እዚ እቲ ጉዕዞ ናይ ምስ ሶሻል ዴቨሎፕመንት ናይቲ ሕብረተሰብ ይኸይድ ማለት እዩ። ስለዚ እቲ ወዲ ሰብ ዝያዳ ክነቅሕ ከሎ ዝያዳ ተቐባልነት፣ ተሰማሚዕካ ናይ ምኻድ ክስታይ ይህልዎ ማለት እዩ። ኣብ ሃገርና ሕጂ ኣፕሊካብሊቲ ክንከይድ ከለና ባሪየርስ ከ እንታይ እዮም እንድሕር ኢልና፣ እቶም ባሪየርስ ድሕረታት እዮም። ናይ ድሕረት ነገራት ወይ ከዓ ናይ ባህሊ ናትካ ፍሉይነት ወጊንካ ደይምሓዙ። ንኣብነት ሃይማኖት እንተኮይኑ ኣብ ኮንስቲቱሽን ክኣቱ ከም ዘይብሉ ምግባር ሓደ ስጉምቲ ንቕድሚት እዩ ማለት እዩ። ብሃይማኖታዊ እምነቱ ገይሩ ክፈትሖ እንድሕር ዝኽእል ኮይኑ እሳቶም እዮም ኮንሰንሳስ ዝገብሩ ማለት እዩ። እቶም ሰብ ሃይማኖት ነንሓድሕዶም እታ ሽግሮም ይፈትሕዋ። ኣስላም ድዮም ክርስትያን ድዮም ሃይማኖት ዘለዎም ደይብሎም ድዮም ገለ ድዮም በታ ናቶም መንገዲ ክፈትሕዋ ከለዉ ሪዞልቭ እንድሕር ገይሮሞ ነቲ ሽግር እቲ ኮንስቲቱሽን ሕጂ ፀገም የብሉን። ንሳቱ ኣብኡ ዝኣተወ ነገር ስለ ዘይኮነ ኣብቶም ካልኦት ብዙሓት ሽግር ስለ ዘይፈጥር ፀገም የብሉን ማለት እዩ። ግን ንሳቶም እውን ንባዕሎም ኣብ ከምቲ ዝበልኮ ኣብ ሶሻል ዴቨሎፕመንት እንዳማዕበሉ ከዱ ስለ ዝኾኑ ዝገድፍዎ ነገራት ክህሉ እዩ። ዋላ ኣብቲ ሃይማኖታት ኣብ ነንሓድሕዶም ዘገራጭዎም ገለገለ ነገራት ክህሉ ይኽእል እንድዩ። እንዳማዕበሉ ብዝኸድሉ እዋን ንሱ ፌድ እንዳገበረ ክኸይድ እዩ ማለት እዩ። እቲ ሰኣን ንቕሓቶም ዘገራጭዎም ዝነበረ ነገራት ኣብ ዓዲ ክንመፅእ ከለና ድማ ሕጂ እንታይ ክኸውን እዩ ማለት እዩ። ንኣብነት ኣሎ ዋላ ሽምግልና እውን ንሽምግልና ዘይፍቀደሎም ሸነኻት ኣለዉ። እዚኦም ኣይሽምግሉን እዮም ተባሂሎም ዝውገዱ ኣለዉ ኣብ ሓደ ዓዲ ማለት ኣብ ሓደ ዓዲ ከለካ ብሓባር ትነብርሲ እዚኦም ኣይሽምግሉን እዮም ተባሂሎም ይውገዱ ማለት እዩ። እዚ ሕጂ ከምቲ ዝበልኮ ሶሻል ዴቨሎፕመንት እንዳማዕበልና ምስ ከድና እናነቕሓና ምስ ከድና ሰብ ሰብ እዩ፣ ኣባል ናይዚ ዓዲ እዩ። ስለዚ ዘይፍቀደሉ ምክንያት እንታይ ኣሎ ኢሎም ክሰማምዑ እዮም ማለት እዩ። ኣብ ኮንሰንሳስ ክኣትዉ እዮም ማለት እዩ። ስለዚ ኮንሰንሳስ ደረጃ ብደረጃ እናማዕበለ ይኸይድ፣ ምስ ባህላዊ ምዕባለ ከዓ ዝኸይድ ማለት እዩ። እቲ ውልቀ ሰብ ናይ ዕቑባይ ዝሓተቶ እውን ናብኡ ኣቱ፣ ናይ ባይረ እውን ናብኡ ኣቱ። ናይ ብርሃነ ፕሮስ ኤንድ ኮንስ ዝብሎ ዝነበረ ሓቁ እዩ። ምክንያቱ ኔጋቲቭ ኤንድ ፖዚቲቭ ናቱ እንታይ እዩ ክንብል እንድሕር ኮይንና፣ ሓደ ብሓፈሽኡ ንቕሓትን ዘይንቕሓትን ክኸውን ከሎ፣ ግን ከዓ እቶም ባሪየርስ ዝዕንቅፉ ፕሮስ ኤንድ ኮንስ ናቱ እንታይ እዮም ድሕር ኢልና፣ ኣብ ሃገርና ሕጂ ክመፅእ ኣይክእልን ኮንሰንሳስ። ስለምንታይ? ዲክቴተርሽፕ ስለ ዘሎ፣ እዚ ዲክቴተርሽፕ ክሳዕ ዘይከደ ኮንሰንሳስ ዝበሃል ነገር ኣፕላይ ክትገብር ኣይትኽእልን ኢኻ። ስለዚ ፕራዮሪቲ ናትካ እቲ ኮንሰንሳስ ኣበይ ዝሰርሕ፣ ኣብቶም ንዕኡ ትቃወም ዘለኻ ሸነኻት እዩ ማለት እዩ። እቶም ትቃወም ዘለኻ ሸነኻት ግን ኮንሰንሳስ ክትገብር ትኽእል። ግን ኣብዚ ክንጥንቀቕ ዘለና ኣብ ስትራተጂ ኤንድ ጎል እንድሕር ደይንሰማማዕ ኮይንና፣ ሓደ እንድሕር ደይኮይኑ፣ እቲ ኮንሰንሳስ ሕጂ ፓርሻል ይኸውን ማለት እዩ። ኣብዚ ደንበ ተቃውሞ ሕጂ ኣነ ብዙሕ ግዜ ብዛዕባኡ እዛረብ እየ፣ ዋላ እስማዓል እውን ዝክሮ እዩ ኩሉ ግዜ። ንኣብነት ኩላትና ኣብዚ ስትራተጂን ጎልን ናትና እንድሕር ድፈላለ ኮይኑ፣ ንኣብነት እዚ ስርዓት እዚ ፀቕጢ ጌርና ሲ ከም ድቕይር ንግበሮ ዝብል ማለት ሲ እሱራት ከም ዝፈትሕ ወይ ሓደ ነገር ከም ዝገብር ንግበሮ ኢልና ክቕየር ክንገብር ንኽእል ኢና እንድሕር ተሰማሚዕና፣ እንድሕር ኣብ ኮንሰንሳስ ኣቲና ኩላትና እንድሕር ንብል ኮይንና፣ እንታይ ክትተርፍ እያ? ዘይክሰማምዑ ዝኽእሉ ኣካላት ክተርፉ ይኽእሉ እዮም ማለት እዩ። ስለምንታይ? ኮስችን ኦፍ ኣካውንታቢሊቲ ስለ ዘሎ፣ ፖለቲክስ ስለ ዝኾነ፣ ሓላፍነት ክሽከም ዘለዎ ሰብ ሓላፍነት ክሽከም ስለ ዘለዎ፣ ግድነት ኮስችን ኦፍ ኣካውንታቢሊቲ እንድሕሪ ኣብ ግምት ዘይኣቱ ኮይኑ፣ እቲ ኮንስቲቱሽን እንታይ ክገብረልና ኢና ንገብሮ ዘለና ዝብል ሕቶ ከልዕል እዩ ማለት እዩ። ምክንያቱ እቲ ኮንስቲቱሽን ተሓታትነት ብዘለዎ መንገዲ እዩ ክጥይቐካ ማለት እዩ። በዚ መንገዲ እዚ ኢኻ ትቕፃዕን ትብልን። እዚ ኤግዛምፕል ሕጂ እንታይ ክኾነና ክእል እዩ? ዋላ ሕጂ ከረንትሊ ዝኸይድ ዘሎ ናይ ኣሜሪካ ጉዳይ ዝኸይድ ዘሎ ንትራምፕ ኢምፒች ክገብሮ ዝኸዱ ዘለዉ ሕጂ ናይ ኣካውንታቢሊቲ ጉዳይ ካብ ሕጊ ወፃኢ ከይድ ስለ ዘሎ፣ ካብቲ ስምምዕ ናይ ሃገር ወፅእ ስለ ዘሎ፣ ናይ ተሓታትነት ሕቶ ኣለዎ ማለት እዩ። ክእሰር ድዩ፣ ክወርድ ካብ ስልጣን ድዩ፣ ዋትኤቨር፣ እዚ ነገራት እዚ ክመፅእ እዩ ማለት እዩ። ስለዚ እዚኦም ኩሎም በብደረጅኡ ኢና ክንዕቅኖም ዘለና ማለት እዩ። ኣብ ዓለም ለኻዊ ደረጃ ኸ ይሰርሕ ድዩ ኣይሰርሕን ኢልና ክንመፅእ ኢና ማለት እዩ። ኣብ ዓለም ለኻዊ ደረጃ ይሰርሕ ኮንሰንሳስ። ከምቲ ሪፈር ጌርና ክንረኽቦ ንኽእል፣ ንኣብነት ዩናይትድ ኔሽንስ 80 ፐርሰንት ይብለካ። ኣብዚ ሰርች ጌርካ ክትሪኦ ከለኻ 80 ካብ ሚእቲ ሲ ብኮንሰንሳስ እዮም ዘሕልፍዎ እቲ ገለገለ ውሳነ። ግን ኢሹ ባይ ኢሹ ሓደ ነገር ይመፅእ እሞ ደሓር ንዓ ኢኻ ናብ ኮንሰንሰስ ተውድቓ ማለት እዩ። ድሕሪ ተሰማሚዖም ተሰማሚዖም ማለት እዩ። ንህረም ድዩ ኣይንህረም ድዩ፣ ንሓግዝ ድዩ ኣይንሓግዝ ድዩ፣ ንጥሙያት ንሓግዞም ድዩ ወይ ከምዚ ንግበር ድዩ፣ ኢሹ ባይ ኢሹ ይመፅእ ማለት እዩ። እሞ ብኡ ደረጃ ይሰማምዑ እዩ። እንታይ ከ በሪየር ኣለዎ ንሱ እንድሕር ኢልና፣ ኣብ ዝሓለፈ ኩነታት ክሳብ ሕጂ ዝኸይድ ዘሎ፣ ኣብ ናይ በዓል ዩናይትድ ኔሽንስ ክንሪኦ ከለና እቲ በሪየር ናቱ ሽግር ዝፈጥር ዘሎ እንታይ ማለት እዩ? እተን ቢግ ፓወርስ ቬቶ ፓወር ስለ ዘለወን ማለት እዩ። ነቲ ኮንሰንሳስ ሕጂ ንሳተን ተሰማሚዕካ ዋላ ከለኻ፣ ኩልኻትካ ተሰማሚዕካ ከለኻ፣ ዋላ ተሰማሚዐን ፀኒሐን ቅጭ እንድሕር መፂእወን ከፍርስኦ ክእላ ማለት እዩ። ዱዓ ከብሎ ክእላ ማለት እዩ። ግን ንሕና እንታይ ኢና ንገብር ማለት እዩ? ነዚ ክንፈልጦ ንኽእል እንታይ ማለት እዩ? ከምቲ ዝበልክዎ ምዕባለ ብምዕባለ እንድሕር ከድና፣ ሕጂ ኣበይ በፂሑ ኣሎ እንድሕር ኢልና፣ ድሑራት ማለት ኣብ ምዕባለ ዝርከባ ሃገራት እንታይ ክገብራ ጀሚረን ኣለዋ? እዚ ዩናይትድ ኔሽንስ፣ እዚ ቬቶ ፓወር ዝበሃል ክተርፍ ኣለዎ። ስለምንታይ ክተርፍ ኣለዎ? ምክንያቱ ንኮንሰንሳስ ሽግር ይፈጥር ስለ ዘሎ ማለት እዩ። ኩሉ ሰብ ተሰማሚዑ ከሎ እዚኣቶም ፍልይ ዝበለ ሓለፋ ሓይሊ ስለ ዘለዎም ድላዮም ይገብሩ ማለት እዩ። ሓደ ምፅእ ኢሉ ኣይከውንን ይብለካ ማለት እዩ። ኩልኻ ተሰማሚዕካ ከለኻ ማለት እዩ። ስለዚ እቲ ምስ ምዕባለ እዩ ዝኸይድ ዝበልክዎ፣ ምስ ምዕባለ ክኸይድ ከም ምዃኑ ክንፈልጥ ኣለና። ብዝተረፈ ግን ንሕና፣ ኣነ በዛ ነብሰይ ብጣዕሚ ፕሮግረስ ንገብር ኣለና በሃላ እየ። እዚ ሕጂ ብዚ 27 ሰባት ተኣኪብና ዘለና ቪርቹዋል ኮንሰንሳስ ክንብሎ ንኽእል ኢና። ማለት ሲ ተኣኪብና ሓደ ኮንግረስ ፈጢርና ኣይኮንናን ተሰማሚዕና መፂና። ቪርቹዋሊ ግን እወ ተዘራረቡ ሰባት ክህልዉ ይኽእሉ እዮም። ኣነ ንክስቶ ምፃእ ኢለዮ፣ እቲ ሓደ ምፃእ ኢልዎ፣ ከምኡ ክህሉ ይኽእል እዩ። ግን ከም ኣኼባ ደረጃ ተሰማሚዕና ኣይኮንናን መፂና። ግን ፕሮግረስ ጌርና ማለት እዩ። ሕጂ ንሳተፍ፣ ክንጭርሕ ፀኒሕና፣ ኣብ ኩሉ ንሳተፍ፣ ኣብ ኩሉ ንኺድ ክንብል ከም ስሎጋን ከነቕምጦ ዝፀናሕና፣ ሕጂ ቪርቹዋሊ ክንመፅእ ክኢልና። ዓንተወይ ኣብ ናይ ስኒትና ነይሩ፣ ሰሊጡ ነይሩ ተትኸውን ከዓኒ፣ ከምኡ ጌርና ነይርና ተንኸውን ከዓኒ፣ ልክዕ ቪርቹዋል ማለት እዩ። ኤቨንቹዋሊ ሕጂ እዚ ናብ ዝዓበየ ፖለቲካዊ ስምምዕ ክኸይድ ይኽእል ማለት እዩ። ግን እዚኣ ክንወስዳ ዘለና እንተ ደኣ ናብ ፕራክቲካሊቲ ክንኣቱ ኮይንና፣ ናይ ግድነት ኩላትና ኣብዛ ግዳማዊ ዓለም ዘለናስ ክንሰማማዕ ኣለና ኢልና ከዓ ከይንፅበ። ምክንያቱ እቲ ንዓና ከም በርየር ዝዓግተና ኣብ ውሽጢ ዓዲ ጥራይ ኣይኮነን። ኣብዚ መፂኡ እውን ኢንፊልትሬት ክገብር ስለ ዝኽእል ኣብ ውሽጥና ዘይሰማምዑ ኣካላት፣ ዝዕንቅፉ ኣካላት፣ ነቲ ጎልን ስትራተጂን ናትና ዘበላሽዉ ኣካላት ክህልዉ ስለ ዝኽእሉ፣ ነዚታት ኣለሊና ኢና ሕጂ ንሕና እቶም ንሰማማዕ ኢና ንሰማማዕ ማለት እዩ። ኣብዚኣ ሕጂ ኣብታ ናተይ ይመፅእ ኣለኹ ማለት እዩ። ኣብታ ናተይ ስትራተጂ ከም ረዲ ክፍለ ኣነ ዝብላ ኩሉ ሻዕ ማለት ከም ባሻይ፣ እቶም ዝሰማምዑ ጥራሕ እዮም ክሰማምዑ ዝኽእሉ እምበር ዘይሰማምዑ ዝዕንቅፉ ክህልዉ እዮም። እዚ ክህልዉ እዮም ብማለት እየ ክዛዝም ዝደሊ። ብዙሕ የመስግነኩም። ንምዕብል ኣለና። እንድሕር ቀፂልናዮ ክንዕወት ኢና በሃላ እየ። የቐንየለይ። ምናልባት እስማዒል ርእይቶ ክትበሉ ትኽእል፣ ትደሊ ነገራት ተሊ ክትበሉ ትኽእል ኢኻ። ካብኡ ሓሊፍ ተሪፉን ርእይቶ እየ ሂበ ዘለኹ። ሕቶ ዘቕረብክዎ ነገር የለን። Thank you very much. Thank you ባሻይ። Thank you. You have enriched the discussion. ሃብቲምካዮ። Thank you very much. ኦኬ፣ እሞ ዑቕባዝጊ። በፂሕና ዶ መወዳእታ? ሰላም ሰላም። መጀመርያ ንጋባእ የቐንየልና እዚ ምድላውኩም። እስማዒሎ ከዓ ማይ ስተ እስኪ እስማዒሎ። ፍርቂ ለይቲ ኮይኑ እዩ። ጽቡቕ ፕረዘንቴሽን ካብ ትርጉሙ ናይቲ ኮንሰፕት ጀሚርካ ኣቕሪብካዮ ኣለኻ፣ እቲ ኖትስ ርእየዮ። ኣብ መንጎ ግን ገለገለ ዝበልዎ ከም በዓል ዕቑባይ፣ ከም በዓል ባይሬ ክትጠቕስዎ ስለ ዝሰምዕ ሲ ተሲኤ ነይረስ ኣይሰማዕኩዎምን ናታቶም ማለት እዩ። ዝኾነ ኣነ እዛ ዲስካሽን እዚኣ ስቕ ኢላ ዝመፀት ኮይኑ ኣይስምዓንን። ኣብ ዝተፈላለየ ሩምስ ክትዕዘብ ክተስተውዕል ገለ ከለኻ ሰባት ዘልዕልዎ ሕቶታት ኣሎ። ከምዚ ዘይምትእምማን ኣሎ ዝብል ኣሎ፣ ኣጻብዕ ምውጥዋጥ ኣሎ፣ ኣብ ዩቲዩብስ ናሬሽንስ ዝኸይድ ኣሎ። ስለዚ ነዚኦም እንታይ እዩ ትፈውሶም ዝብል መወዳእታ እስማዒል ሶሉሽን ናይዚ ኮንሰንስስ ኣብ ዝብል እዩ ኣቕሪቡልና ዘሎ ማለት እዩ። ካልእ ክብሎ ዝደሊ ንሕና እውን እቲ ሕብረተሰብና ከምቲ ክባል ዝፀንሐ ብታሪኹ ብዙሕነት ዘለዎ ሕብረተሰብ ምዃኑ ግን ከዓ ብዙሕነትና ብዝኾነ ይኹን መልክዕ ፀገም ኮይኑ ኣይፈልጥን። ክንድቲ ብዙሕነቱ ነንሕድሕዱ ተደፋፊሩ እውን ኣይፈልጥን። ይኹን እምበር ብፍላይ ድሕሪ ነፃነት እዚ ህዝቢ እዚ ብሓባር ኮይኑ ሓድነቱ ኣረጋጊፁ ነዛ ሃገር ክውንቲ ዝገበረ ብኮንስቲቱሽን መልክዕ ኢንስቲቱሽናላይዝ ብዝኾነ ደረጃ ከመይ ኢሉ ክኸይድ ከም ዘለዎ እቲ ሕብረተሰብ ኣይሰፈረን ዘሎ። ንርእሱ እቲ ኮንስቲቱሽን ዝበሃል እውን የለን። ስለዚ ኣብ ክንዲ ዝተኣማመን ዝቀራረብ ቁሩብ ፀገም ይፍጠር ኣሎ። ስለዚ እዚ መሰረት ጌርና ንገብሮ ዘለና ንሕና ፍታሕ ክርከበሉ ዝኽእል ንሕና ኸ ከመይ ጌርና ተረዳዲእና ንኸይድ ዝብል እዩ ማለት እዩ። እሞ እስማዒል እንታይ ጠቒሱ? ኣድቫንቴጅስ ናቱ ኢሉ ጠቒሱ። ምኽንያቱ ናይ ቀደም ዝነበረ ኣካይዳ ብፍላይ ኣብ ንግስነታዊ ስራሕ፣ ኣብ መስፍናዊ ስራሕ ኩሉ ግዜ ውልቀ ሰባት እዮም ድልየቶም ዝገብሩ ማለት እዩ። ካብኡ ሓሊፉ እቲ ፍልስፍና እንታይ ይኾኑ? ኖ፣ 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 ኖ። ናይ ብዙሓት ውሳኔ ክኸውን ኣለዎ፣ which is ዴሞክራሲ ንብሎ ንሱ ክኸውን ኣለዎ ኢና ሰጊርና። በቃ እቲ ኩሉ ግዜ ነልዕሎ ዴሞክራሲ ከዓ ዝበዝሑ ዝወሰንዎ ይኹን ዝብል እዩ ማለት እዩ። ሕጂ ምንታይ በፂሕና ኣለና? ዋ፣ እዚ እውን ዴሞክራሲ እውን እኮ ናይ ብዙሓት ዲክታተርሺፕ እዩ ዝኸውን ዘሎ። እቶም ማይኖሪቲ ዝኾኑ ዘለዉ ብዝኾነ ይኹን ምኽንያት እሶም ድምፆም ኣይስማዕን ኣለዎ። ስለዚ ነዚ እውን ፍታሕ ክርከቦ ኣለዎ ካብ ዝብል እዩ እዚ ኮንሰንስስ ዝመፅእ ዘሎ ማለት እዩ። ስለዚ እቲ ኣድቫንቴጅ ክበሃል ዝፀንሐ እንታይ እዩ? ብጣዕሚ ኩልኻ ከም ማዕረ ምዃንካ፣ እቲ ሃገር፣ ኣብ ውሽጢ እቲ ሃገር ዝኸይድ ንኩልኻ ዝምልከት ናይ ኩልኻ ምዃኑ ዝእምን፣ ብጣዕሚ ኣገደስቲ ዝኾኑ ውሳኔታት ነቲ ህዝቢ ከገልግል ዝኽእል ውሳኔታት እውን ክትውስን ይገብረካ። ልዕሊ ኩሉ ከዓ participation and inclusiveness ክዓቢ ከም ዘለዎ እውን ይገብረካ ከምቲ ታሽሙ። ግን ከዓ ከምቲ ክጥቀስ ዝፀንሐ ዲስኣድቫንቴጅ እውን ኣለዎ። እዚ ከዓ ንርእሱ ከምቲ ኣብ ዲሞክራሲ ኣለዎ ጉድለት ዝበልና ኣብ ኮንሰንስስ እውን ገለ ጉድለታት ኣለዎ ማለት እዩ። ንኣብነት ድሕሪ ግዜ ናይ ግሩፕ ኮንካ ንዝኾነ ይኹን ብሎክ ክትገብረሉ እትኽእል ኩነታት ክፍጠር ይከኣል እዩ ማለት እዩ። ክትከንብ ትኽእል ኢኻ። ከምዚ ክናብ ክሓርስ ዘይደሊ ዝብል ክትከንብ ትኽእል ኢኻ። ከምቲ I think ባይረ እዩ መስልን ወስ ኣቢልዎ፣ ድምፂ ናይቲ ህዝቢ ዘይኮነ እቶም ዝውክሉ እውን ከደናግሩ ይኽእሉ እዮም። እስማኤል መፂኻ ኣለኻ ሕጂ። Last, at last I got it. ማይ ምስ ሰተየ ይረኣይዋ። ዑቕባዝጊ ቀዲሙ ክዛረብ ነይርዎ ዓንተ ወይ። You know, እቲ መን ሽሙ፣ ጆን ዝብሎ ዝነበረ፣ the lens was shut፣ ያኒ፣ ኣነ ረሲዐያ ንዓ እዚ ክኸፍታ ከም ዘለኒ። ኮሪፍኩሞ እኮ ሰብኣይ ተቋርፅዎ እባ። ኸላስ፣ ደሓን። Sorry, sorry. ቀፅል። እወ፣ ሕጂ እዘን ዲስኣድቫንቴጅ እዚአን፣ ሕጂ ከምቲ ዝበልኮ ንዴሞክራሲ ዝፈጥሮ ዲስኣድቫንቴጅ እዚ ኮንሰንስስ መፅዩ። እንደገና ብኮንሰንስስ እውን ዲስኣድቫንቴጅስ ኣለዉ። ከምዚ ግሩፕ ቲንክ ይፍጠር፣ ጉጅለ ኮንካ ብሎክ ንምግባር ነገራት ክፍጠር ይኽእል። ካልእ እውን ኣሉታዊ ነገር ክህልዎ ይኽእል እዩ ማለት እዩ። Now my question is፣ እዚ ከምዚ ብኸመይ ክፍታሕ ይኽእል? ገለ ዶ ነገረ መገድኻ ጸኒሑካ? እንታይ ዝበሃል፣ ፈሊጡ ዝደቀሰሲ ታሽሙ ኣይከውንን እዩ ዝብል ኣሎ። ኣይመላእኽዎን ዘረባ፣ መላእዮ ባሻይ። ነቕኒቕካ ነይበረበር። እወ። ስለዚ እዚኦም፣ እዚ ከምዚ ዓይነት ወላ እቲ ባይረ እውን ዝበሎ፣ ኣነ ይፈልጠልካ ዝብል ጉጅለ እውን ክፍጠር ይከኣል እዩ። ስለዚ ካብዚ ሕጂ ንሕና ኮንሰንሱስ ንብሎ ዘለና ክንብል ከለና፣ ኣነ ንእግረይ እንዳኸድኩ ሓደ ከምኡ እንዳበለ ኮንሰንሱስ ክንከውን ዘይኮነስ፣ ናይ ኣሳምሽን ናይተይ እቲ ብዙሕነት ናይ ሕብረተሰብና እዩ ኣነ ዝረኣየኒ ዘሎ ማለት እዩ። ኮንሰንሱስ ዝድለ ዘሎ ናይዞም ኣብዚ ዘለና ብደረጃ እቲ ሃገር ኮንሰንሱስ ደረጃ ክብፅሓሉ ዝኽእል፣ እቲ ግራስሩትስ እውን ክሳተፈሉ ዝኽእል እዩ እቲ ዝሕሰብ ዘሎ ኮይኑ ዝረኣየኒ ማለት እዩ። ብርግፅ ከምቲ ክበሃል ፀኒሑ ንሕና መዓስ ኣብኡ ኣለና ንዝብል፣ ሕጂ እዚ እዛቶ ኣብቲ ፅሑፉ ናይ እስማዒል ርእየ ነይረ። እዚ ፊውቸር ዝርኢ እዩ። ባይ ዘ ወይ፣ ኣብ መንጎ ደሓን መምህር ዓብደላ ከራዓይ ክፍሊ ጀነራል ፊውቸር ትብል ቃል ነይራ፣ ሰሚዐያ ኣይፈልጥን እየ። ደሓር ቅርብ ኢለ መምህር እዚኣ እንታይ እያ ብሎ፣ ፊውቸር ይብለኒ እሞ ይኸይድ ከዓ ክንዲ ዝነግረኒ። ይደግሞ ፊውቸር ኢሉ ዓው ኢሉ ከዓ ይኸይድ ማለት ምንጋር እኮ ይኣብን ኢንቪጅሌተር ኮይኑ እዩ ንሱ። ሕጂ ከዓ ኣብዚ ናትካ ንፊውቸር ዝረኣየ ክትብሎ ከለኻ ካብ ሕጂ እንዳሰራሕናዮ ግን ሞስትሊ ኣብቲ ሶሳይቲ ናትና ሓድነቱ መታን ክረጋገፅ ኮንሰንሱስ ዘለዎ ኣገባብ ንክኸይድ እዩ ዝድለ ዘሎ እሞ፣ እዛ ዝበልክዋ ሕቶ ምናልባት ነቲ ዲስኣድቫንቴጅ ናይ ኮንሰንሱስ ብኸመይ ኣፕሮች ክግጠም ይከኣል ንኽብል ኢለ። ምናልባት ካልእ ግዜ ዲስካስ ንገበረሉ ትብል ተኾንካ እውን ፀገም የለን። Thank you very much። ወዲአ ኣለኹ። Thank you ዑቕባዝጊ። ኣይትብከ እንዲ ዘብክየኒ ድዩ ዝበሃል? ብሕልፊ ኣነ ንስኻንሲ ኣብቲ ኣብ ሓደ ውድብ ስለ ዝነበርና ሓደ ግዜ ሲ መደብ ዕዮ ዳሉ ኢሎምና ገለስ ዝከረካ ኢና። ኣብኡ ኢታት እዚ ሓድሽ ነገራት ኮሚሽናት ዶ ዋላ ናይ ምምፍራድ ዶ ናይዚ ገባትነት ናይ መሪሕነት ሓንቲ ግዜ ኣብ ስልጣን ምስ መፀ ሽግር ከም ዝመገ ከመይ ገይሩ እንታይ መገብር ይኽእል፣ ምፍንጫል ዝበሃል ነገር ከመይ ጌርና ክንዓግቶ ንኽእል ገለ ኣብዚ ኮንሰንሰስ you remember, you do remember, I think, yeah. ስለዚ እቲ ኣነ እውን ኣብኡ ርእየ ኣነ ማለት እዚ ኮንሰንሰስ is future oriented፣ يعني unshackling of the past and present፣ يعني ንፕሬዘንት ናይ እንታሽሙ ናብኡ ንዕኡ ክፈትሕ እንድሕር ደኣ ኮይኑ፣ ምክንያቱ እቲ ቀንዲ ዕላምኡ ስትራክቸራል ፕሮብሌምስ፣ يعني ማለት ብማጆሪቲን ማይኖሪቲን ክፍታሕ ዘይከኣል፣ يعني ማለት ናይ ሓባር ምንባር፣ يعني ናይ ሓባር ምንባር ወይ ከዓ ግራት ኣላትካ ክንዲ ትመናጠል ገለታት ገለቲ ብሓባር ዝበፃሕካዮ ሕጊ ናይ ምምፃእ፣ يعني ወይ ብምፅዓን ዲኻ ክትማቐላ ወይ ብገለ ዲኻ ክትማቐላ ላላላላ፣ يعني ኣብዚታት እዚ ኩሉ ግዜ ናብራ፣ እቲ ናብራ ህይወት ዝኾነ ነገር እዩ። ስለዚ that is why I said፣ يعني እቲ ፊውቸር ኦሪየንትድ እዩ ንብል። ነዚ ግዝያዊ ነገር ግን ወዮ ደኣ ንሕና እዚ ዕድል ኣይረኸብናን። ኣብታ ዳውላ ናትና ስለ ዘየለና ብሰላማዊ መገዲ ከምዚ ፖስት ወርልድ ዎር 2 ዝበልክዎ፣ يعني እዚኦም በዓል ሆላንድ በዓል ገለ በዓል ምስ ሃብተሙ፣ يعني ኩሉ እቶም ዘስርሑና ዘለዉ ክንዲ ዝወስዶስ ክመቕሉና ኣለዉ ኢሎም ሲ ብታሕቲ ካብ ታሕቲ ንላዕሊ ዝኸይድ፣ يعني ቦቶም ኣፕ ምንቅስቃሳት ናይ ዕግበት ኣሽሙ ገይሮም ሲ፣ يعني ሶሻል ኮንትራክት ገለታት ኣብኡ ክበፅሑ እሞ ንክመሓደሩ ዌልፌር ስቴት እዚታት يعني ክገብሩ እዚ ይኾኑ ከምኡ ዓይነት يعني ይከኣል እዩ። እዚ ላኪን እንታይ ኣብ ምንታይ ኩነታት እዩ እቲ ስርሑ? ናይ ቀንዲ ስርሑ ሓደ ኮንስታንትስ ኣሎ። እቲ ኮንስታንትስ እቶም ሰብ ብርኪ ይቕበልዎ እዮም፣ ይርእይዎ እዮም። ግን ያኔ ናይ ደቂ ሰባት ህርፋን ከዓ ስለ ዘሎ፣ ያኔ ስለ ዘሎ ኩሉ ግዜ ሓደ ፍጥረት ዝያዳ ስለ ዝደሊ፣ ዋላ እንስሳ እውን ዝያዳ እዩ ዝደሊ። ያኔ ኣንበሳሲ ቀቲሉ ጸጊቡ እንከሎሲ ካልኦት ክበልዑ እንድሕሪ መጺኦም ሲ ኣብኣ ኮይኑ ይኽልክላ ነታ እንታይ ይኸልኦም፣ ኣይበልዖምን፣ ያኔ ኣየማቕሎምን። ያኔ ሕጊ የለን ኣብዚ። ያኔ that is why ያኔ ሲ ናይ ጃንግል ሎው ገለታት ዝበሃል ናይ ኮሚታት ነገር እዩ። ስለዚ ሕጂ ባጋ እዚ ዲስኣድቫንቴጅስ እዚ ንኣብነት ናይ ፕሮሰስ ናይ መስርሕ ናይ ሓባር መሪሕ ናይ ሓባር ዕግበት ወይ ናይ ሓባር ስምምዓት ንምብፃሕ ሲ ሓንቲ ዲስኣድቫንቴጅ ዘሎ ዱሬሽን እያ። ነዊሕ ግዜ እዩ ዝወስድ እያ። ምክንያቱ ህንፃዊ ሽግራት ኢኻ ክትፈትሕ እያ። ያኔ ንዘለኣለም ንኣብነት ሲ ኣብ ኤርትራ ሲ ላ ንሕና ዓርቢ ክንሰግድ ኢና፣ ስለዚ ዓርቢ ኢና እቲ ዊክኤንድ ናትና እንድሕር ኢሎም፣ ሓሙስን ዓርብን እንድሕር ኢሎም እቶም ክርስትያን፣ ላ ቀዳምን ሰንበትን እንድሕር ኢሎም፣ ነዚ ብማጆሪቲ ማይኖሪቲ ክትፈቶ ይትኽእል ኢና። እዚ ሓደ ሳብት እዩ። ያኔ ክርስትያን ንሰንበት ከኽብሩ it is constant። ያኔ ክርስትያን ንሰንበት ንኸኽብሩ ከዓኒ ያኔ መሰሎም ወይ ከዓ ሃይማኖቶም ከም ዝእዝዞም ከዓ እቶም ኣስላም ይፈልጡ እዮም። ዓርቢ ከዓ እቶም ኣስላም ሲ ክሰግዱ ከም ዘለዎም፣ ክፅልዩ ከም ዘለዎም እቶም ጎረባብቶም ይፈልጡ እዮም። ግን ነዚ ክልቲኡ ነገር ከመይ ብፈንታይ ጌርካ ብማጆሪቲ ማይኖሪቲ ክትገብሮ ይትኽእልን ኢኻ። ናቹራሊ ዩ ካንት። ያ ብኮንሰንሰስ ኢኻ ትኸይድ። ብኮንሰንሰስ ከይድካ ኣብ ምንታይ ኣብ ሓደ ንኹልኻ ጌይን ዘግብረካ እያ፣ ንኹልኻ ጌይን ዘግብረካ ጉዳይ ኢኻ ትርኢ እያ። ስለዚ ሕጂ እታ ኔሽን ስቴት ሕጂ እሳ ፍራጃይል ኮይና ዘላ እያ። ኣንፀባሪቑ ከማን ኣብዚ ደንበ ተቃውሞ ዋላ ብረታዊ ቃልሲ ይኹን ዋላ ገለ ይኹን ሲ እቲ ዘገራጩ ነገር ያኒ ሲ ሞደርኒቲ ፊውዳሊዝም ዝሰዓርና፣ ማባዕርፍ ዝተምሃርና፣ ማባዕርፍ እዚ ድሕረት ገገዛና ኣባባና ገዲፍናዮ ዝመፃና ሊበራል ታሽቡ ዝኾንና ገስገሲ ስለ ዝኾንና ኣይንዛረበን ነርና እምበር እዩ። እቲ ቀንዲ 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 ዘዋሪ ናይቲ ፖላራይዜሽን ኣብ እንታሽሙ እዚታት እያ። ዘይዕረቕ ነገራት ኣብኡ ስለ ዝኣምን ንሱ ከዓ ንኸይውፅዓካ ንሱ ክዕብለል እዩ፣ ንሱ ታሽሙ እዩ ስለ ዝፈርሕ ኢኻ፣ ያኒ ስለ ትፈርሕ ኢኻ ትኣብዮ ዘለኻ፣ ነቲ ኮንሰንሰስ ትኣብዮ ዘለኻ እያ። ኣይኮነን ትብሎ ዘለኻ እያ። ኣይኮነ ያኒ ወይ ብብረት ክገብራ እየ ወይ ከዓ ታሽሞ ክገብራ እየ፣ ዋላ ምስ ሸጣን ተዓሪኸ እያ። ያኒ ኢሳያስ ፍንጨል ከሎ ከምኡ እዩ ኢሉ እያ። ከምኡ እዩ ኢሉ እዩ። He didn't say any other things። ያኒ ንሱ ሓሊኡ ድዩ ኣይሓሊኡን ድዩ እዚ ካልእ ጉዳይ እያ። ካልእ ጉዳይ እያ። ካልእ ጉዳይ እያ። ረሲዕዎ። ኣነ ሲ እስማዒል ወዲ ዓሊ ወዲ ሑሴን ወዲ ገለ ዝበሃል ሲ ኣብ ተገረን ዝበሃል ዓዲ ኣብኡ ሲ ያኒ ሲ ያኒ ስድራ ኣባሓጎይ እንተዘይኮይኑ ሲ ኣስላማይ ዝበሃል ዘይብላ ዓዲ ኣብኣ እየ ተወሊደ። ክበሳ ይፈልጦ እየ፣ እንታይ ይበሃል ይፈልጦ እየ። ፅቡቅ ገይረ እዩ ዝርዳእኒ እያ። ሕጂ ሲ ንዓይ ይውክለኒ ማለት ኣይኮነ። ከበሳ ከምዚ ኮይኖም ዶ ኣብ ከሰላ ከምዚ ገይሮም ሓኒቆም ዶ ገለታት ገለታት ኢልካ ዝፋሽ ዝኾነ ነገር ኩሉ በብሸነኹ በብተኣሽሙኡ በብተኣሽሙኡ ኣብ ምክልኻልን ብውደባኒ ብሕግታትን ብዲስፕሊንን ብገለን ስለ ዝሸፈኖ እዩ እምበሪ መንፀበረቕታ ናይቲ ኮንስታንትስ ክስራዕ ዘለዎ ክመዓረረ ዘለዎ ንቅድሚት ዘሎ ብኮንሰንሰስ እንተዘይኮይኑ ብካልእ ክፍታሕ ዘይከኣል ናቱ መንፀበረቕ ናቱ ዲቴይልስ እዩ ሕጂ ሓኒቑ ሒዙና ዘሎ። ስለዚ ዑቕባዝጊ it is my experience, your experience። ኣብ ሶባ እቲ ሒዝናዮ ዝኸድና ካብ ተኣሽሙ ሲ ብኸመይ ኣጋጢሙና you remember it፣ ያኒ you very well remember it፣ ያኒ እንታይ ከም ዘጋጠመና ኣብኡ። ያኒ ሕዚ ሓድሽ ነገር ስለ ዘምፃና ሲ እንታይ ከም ትበሃልና፣ ያኒ ምንታይ ኮይኑ ያኒ ተር ኢሉ ያኒ ንጀብሃ ዘጥፍአት ሲ እታ ማሕበር ኣብ ውሽጢ ጀብሃ ዝነበረት ናይ ሰራሕተኛታት ማሕበር እያ፣ ንሳ እያ ኣጥፊኣትኩም፣ ንሳ እያ ፋሕ ኣቢላትና ዝብል ኦልሬዲ እቲ ህዝቢ ገዚእዎ ስለ ዝነበረ ኣብ ውሽጢ 2 ዓመት ሲ ዝተመክሮ ናይ ተጋድሎ ክንግምገም ኣለዎ ኢልና ምስ ተዛረብና እቲ ዝሰከነ መኻ ዘዕገብዎ ዝዓገበ ሸነኽ ብኸመይ ርእይዋ ነታ ነገር you remember it፣ ያኒ that is our problem። ሕጂ እውን ኣብዚ ዲያስፖራ ኣብኡ ቀፂሉ ዘሎ ንብሎ ደኣ ስለ ዘየለና እምበሪ፣ ንጠቕሶ ስለ ዘየለና እምበሪ፣ ያኒ political correctness፣ social correctness፣ ናይ ገለ correctness ስለ ዝንዛረበሉ እምበሪ፣ እዚታት እዩ ዘዕቅፈና ዘሎ። ያኒ እዚታት እዩ። ሕጂ ብምንታይ ክንኣትዎ ንፍትን ንሕና? ብኮንሰፕት ኣቢልና፣ ብቲዮሪ ኣቢልና፣ ብገለ ኣቢልና ተጠዋዊኻ መፂኻ ገለ እንተዘይኮይኑ ገለ። ምክንያቱ እቲኣቶም ንህለይ ከዓኒ ሾፕ እዮም ዝብሉኻ፣ ያኒ ሾፕ ይብሉኻ። እቶም ካብ 1949 ሲ ክሳብ እታ ኩሉ ተራፃሚ እዩ ዝብሎ ዝነበርኩ። ስለምንታይ ተራፃሚ ኮይኑ? ናይዚታት ካቦታት ስለ ዝሓዝዎ፣ ስለ ዝተረክብዎ እዩ። ብሽም ኤሊት፣ ብሽም ምሁር፣ ብሽም ገለ ብዘገለታት ስለ ዝመፀ እዩ። That is it፣ ያኒ። ስለዚ the only disadvantage I can see is ካልእ መተካእታ የብሉን። እንድሕር ዳ እታ ኔሽን ስቴት ሲ ክትቅፅል ኮይና፣ ወይ ከዓ ሎሚ ኢሳያስ ን30 ዓመት የገዚኡ ኣሎ፣ ፅባሕ ከዓ ሓደ መሓመድ መፂኡ ከምኡ እንድሕሪ ገይሩ፣ ድሕሪ ፅባሕ ከዓ ላላ እቲኣቶም ከዓ ተመሊሶም፣ ከምኡ እናበለት ክትከይዳ፣ ሰርቫይቭ እውን ክትገብር ኣይክትክእልን እያ። ስለዚ ያኒ እቲ ሎንግ ፊውቸር ኦሪየንትድ ጉዳያት እዩ ታክል ዝገብር። ካብቲ ሕጂ ዘሎ ወይ ከዓ ትማሊ ዝነበረ ካብኡ ኣንሻክል ክገብር፣ ኣንቸይን ክገብር፣ ንቕድሚት እዩ ክርኢ ዝኽእል ወይ ከዓ ክጥምተካ ዝኽእል ሚረር ወይ ከዓ መስትያት፣ ናብ ፊውቸር ዘስእልካ መስትያት ኣብ ቅድሚኡ ገይሩ ዝዛተ ሸነኻት ጥራሕ እዩ ኣብ ኮንሰንሰስ ፕሮሰስ ክኣቱ ዝኽእል፣ ኣብኡ ከድምዕ ዝኽእል እያ። ስለዚ in my view እቲ ዲስኣድቫንቴጅ ዝብሎ ዝበሃል ዘሎ ያኒ ናይ ዱሬሽን ናይ ታሽሙ ኣሎ፣ ናይ ኩክ ፊክስ ኣይኮነ፣ ያኒ ማጆሪቲ ማይኖሪቲ ኩክ ፊክስ ናይ ጉዳያት ስለ ዝኾነ ታሽሙ። ግን እቲ ኣሳስያት ገለ ያኒ ኣብዚ ጀርመን፣ ኣብዚ ኣነ ንስኻን ዘለናዮ ዓዲ እቲ ሶሻል ኮንትራክት ወይ ከዓ ኣብ መንጎ ሰራሕተኛታት ኣብ መንጎ ታሽሙ ዝኾነ ንዕኡ ዝትንክፎ ሰብ የለን። ያኒ ኣነ እዞም ሰደኣ ትዝክሮም እንተኮንካ ሕጂ ፋሕ ኢሎም ዝኣትዉ ኣብ ክልተ ዝመቐልዋ ሲ ንዑ ክንቅይሮ ኣለና ዋላ ንዑ እንታሽሙ ስለ ዝበሉ እዮም። ያኒ ስለዚ ከምኡ እዩ ዘሎ። It's future oriented, long lasting solution ዝርኢ ገለ እዩ። እቲ ናይ ቫሪያብል ዝበልናዮ ግን ጋቨርነንስ ዝፈትሖ ጉዳያት እዩ። ያኒ ክፈትሖ ነይርዎ፣ ግን ኣብቲ ጋቨርነንስ ንስኻ ዕድል ስለ ዘይረኸብና፣ ያኒ ወይ ከዓ ንሕና ስለ ዝሰነፍና እሞነ ዕድል ስለ ዝሃብናዮ፣ ኣብ ዝፍትሓሉ ግዜ ዝነበረ ግዜ ብቃል ዓለም ሲ ያኒ ኣንጭዋ ምእንቲ ጭዋ መጎጎ ትሕለፋ ኢልና ስለ ዘሕለፍናዮ፣ ካብ 1971 ጉባኤ ጀሚርካ ኣብቲ ጉባኤ ንገዛእ ርእሱ ስለምንታይ ዑስማን ተኾኒኑ፣ ስለምንታይ ዓጂብ ተኾኒኑ፣ ስለምንታይ ኢሳያስ ሽማግለ ይኺደሉ፣ ምክንያቱ እዝን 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 ስለ ዘሎ ስለምንታይ ተባሂሉ እያ። ነዚታት ክፈትሕ ዘለዎ ኮንሰንሰስ እዩ። ኮንሰንሰስ ነዚታት እዩ ክፈትሕ ዘሎ። ቃል ዓለም ክገብር የብሉን። ያኒ እዛ ኔሽን ስቴት እያ። ያኒ ብዜጋ ደረጃ እንተዘይኮይኑ ሲ ብካልእ ደረጃ ክንበራ ኣይክእልን እዩ፣ ኣይከኣልን እዩ ዝብል እዩ ታሽሙ። እሞ እዚ ኣብ ዘተ ትኣምን እንተኮይንካ፣ ንዘተ ትራስት ትገብር እንተኮይንካ፣ ንዘተ ትኣምኖ እንተኮይንካ፣ ተዛቲኻ ኢኻ ህላወነኻኒ ኮኤግዚስተንስ ናትካ ከተውሕስኒ፣ ያኒ ዘላቂ ክትገብሮ እንትኽእል ብካልእ ኣገባብ የለን። Thank you። ወዲ ኣለኹ። We go further፣ ዕቑባ ኣብዚ ኮሽን እዚ፣ ኣነ ኣትሊስት ብቲ ተወኩራ ዝተገብረ ሲ፣ ኣነ ንስኻን ሸውዓተ ሌሰንስ ክንቕርብ ከም ንኽእል ሲ፣ ንመምህር ኣብዚኣ እንከለኹ ክነግሮ እያ፣ ንመምህር ዘርኡ እያ፣ እዚ ኣስተውዕለላ እያ። Thank you። ግርማይ፣ ግርማይ፣ ናባኻ። ግርማይ ዘሚካኤል። እስማዕ ዘለኹ? እዛ ዓለም ብኣይፎንን ብሳምሱንግ እንታይ ሕጂ ኣይትውሰደለይ ግዜ ኡስታዝ እስማዒል። ብዙሕ እየ ተጸብየ፣ ብዙሕ ነገራት እዩ ከዓ ብሓንጎለይ ከምዚ ከምዚ ዝብል ረቢሽካኒ ኢኻ ዘለኻ ሎሚ። ላላ፣ ክረብሸካ ኢለ እንደ መጽአ፣ ያኒ፣ ያሬት እወ፣ ፈናጢሕካዮ ኣለኻ ዝስታይ። ቀዳማይ ነገር፣ ኣነ ነቲ ዘይተረድኣኒ ሕቶ፣ ከምዚኣ ዶ ማለትካ ትኸውን ክብል እንከለኹ ከረጋግጽ ደልየ ከምኡ ዝብል። ሕጂ ኮንሰንሰስ ቢልዲንግ ክትብለና እንከለኻ፣ ብሓጺሩ፣ ናይ ኮንሰንሰስ፣ ናይ ምስምማዕ ንቕሓት፣ ባህሊ፣ ካልቸር፣ ከምኡ እውን ክብርታት ናቱ። እዚ ቅድም ከነጥሪ ኣለና። ቢልዲንግ ክንብል እንከለና ልክዕ ሓንሳብ ኔሽን ቢልዲንግ ንብል ኢና፣ ስቴት ቢልዲንግ ንብል ኢና። እዚ ቢልዲንጋት እዚ ግን ናቱ ኣተሓሳስባ ናቱ ምምእዛዝ ምዃንን ብኡ ምስራሕን ብኡ ክንከይድ እዚ ቅድም ክንሃንፅ ኣለና ማለት ኮይኑ እዩ ተረዲኡኒ። ሓደ ድሕሪ እዚ ምህናፅ እዚ ናበይ ኢና ክንከይድ? እንታይ ኢና ክንገብር? ሓደ እቶም ዋላ እዚ ምህናፅ እዚ እንኮላይ እታ ሓንቲ ዑቕባዝጊ ዝበላ ነይራ፣ ድቡስ፣ ከነብቲ ኣለዉ ገለ ኢልዎም። እዚ ቢልዲንግ ዝካየድ ዘሎ ዋላ እቶም ከነብቲ እውን ክኸዱ፣ ዘይከነብቲ ንክኾኑ ንክንከውን እኮ እዩ እቲ ቢልዲንግ ዝካየድ ዘሎ። ድሕሪኡ ግን እዚ ቢልዲንግ እዚ ምስ ኣካየድና are we going ክንከይድ ዲና ንቕድሚት? ንቕድሚት ክንከይድ ምዃንና ይርድኣኒ። ስለዚ ሓደ ኮንሰንሽዋል ዴሞክራሲ ዲና ክንሃንፅ ወይስ ከምቲ ገለ ዝበሃል ዝነበረ እቲ 50 ፕላስ 1 ማጆሪቴሪያን ዴሞክራሲ ንሱ ሕጂ ተመሊስካ ንሱ ከም ምዕቡል ገለ ተራእዩ ክኸውን ይኽእል ይኸውን ወይስ ናብኡ ኢና ክንከይድ? ካልኣይቲ ሕቶ እያ። ሳልሰይቲ፣ ንሕና ኣብዚ ከባቢና እዚ ብዙሓት ፖስት ኮሎኒያል ስቴትስ ኣለዋ። ንሕና እስከ ፖስት ሬቮሉሽነሪ ወይ ናይ ናፅነት ስትራግል ስቴት ኣላህና ንበል ንረስዓ እያ። እሳ ከዓ ካብኣተን ዝደሓረት እያ ዛቱ። ሕጂ ኣብዘን ፖስት ኮሎኒያል ስቴት እዚኣተን እዚ ከም ፖስት ኮሎኒያል ስቴት ምዃነን መጠን እቲ ማጆሪቴሪያን ዴሞክራሲ ይኽተላ ነይረን ፕላስ 50 ፕላስ 1። ኣብዚ ብዙሕ ነገራት ኢና ርኢና። ብስም ናይዚ ስልጣንን ጸጋታትን ብዘይ ምምቕራሕ ገለ መለ ገለ ብዙሕ ተሳቂዩ። ሕጂ ኣብዚ ዘለናዮ ግዜ ኣብ ኩለን እተን ከባቢና ዘለዋ ሃገራት እዚ ሕቶ እዚ ይለዓል ኣሎ። ስልጣንን ጸጋታትን ኣብቲ ኮንሰንሽዋል ዴሞክራሲ ከዓኒ ኩሉ ግዜ ስልጣን ኣብ መንጎ እቶም ኮምፖነንትስ፣ ኣብ እቶም መቆምያታት ናይቲ ሃገር ይምቀል፣ ውሳኔታት ከዓ ብስምዕ ይኸይድ እዩ ዝብል። ሕጂ ንሕና ሓደ ሓደ ግዜ፣ ይቕሬታ፣ ኣነ እውን ከምኡ ይስምዓኒ ማለት እዩ። ከም ፍሉያት ኢና ንወስዳ ንነብስና፣ as if እዚ ጸገም እዚ ከም ዘየሎን ከም ዘይምልከተናን ጌርና ንርኢ ኢና። ግን ጌና ዘይተበኽተት መቁፀርያ ወይ ዘይተበኽተት መስበሓ ኣላህና፣ ግን ንሳ ምስ ተበትከት ክንሪኦ ኢና። ኣሎ ድዩ የሎን ሽዑ እዩ ስታይ ክረአ። ስለዚ ካብዚ መዋፅኦ ክኸውን ከምቲ ቅድም ኣቢሉ እውን ዝብል ነበረ፣ እዚኣ ዶ ትሓይሽ፣ እዚኣ ዶ ትሓይሽ በለና ዝብል ዝነበረ፣ ብልክዕ ነቲ ኩነታትና ኣንቢብካ ዶክተር እስማዒል ሓወይ፣ እዚ ዝበልካዮ ምህናፅ ናይ ኮንሰንሽዋል ኣፍልጦና ወይ ኮንሰፕት፣ እዚ ኮንሰፕት እዚ እንታይ ንምህናፅ እዩ? ነዛ ኮንሰንሽዋል ዴሞክራሲ ንምህናፅ ዲና ንዑ ንሃፅዶ ዘለና ወይስ እንታይ ንምግባር እዩ? እሱ ዶ የዋፅእ ንዝብል ድሓር፣ ኣየናዮም የዋፅእ ንዝብል ድሒርና ንሪኦ። ስለዚ ናብ ከምዚ ገፁ ዝኸደ ድዩ እዚ ቢልዲንግ እዚስ ወይስ ጃስት ቢልዲንግ ድሓር ንቕመጦ ዲና ወላ ንቕመጦን ኣይንፈልጥን እዩ ክኸውን? የቐንየለይ። እስማዒል፣ ቅድሚ መልሲ ምሃብካ ሓንቲ ክትማልኣ ዝደልየካ ነገር ኣላ ኖ። እዚ ህዝብና፣ ሕብረተሰባትና ምንቃሕ ከም ዘድልዮም፣ ኣብ ደረጃ እቲ ዝድለ ክበጽሑ ከም ዘለዎም ዝብልዎም ነገራት ይለዓሉ ሰምዕ። ግን እዚ ሕብረተሰባት እዚ ኸኣ ቅድመ ትምህርቲ፣ which is ትምህርቲ ሓደ ፎርማል ኤጁኬሽን እዩ፣ ካሊእ ከዓ ኢንፎርማል ኤጁኬሽን እዩ። ካብ ኢንፎርማል ኤጁኬሽን፣ ካብ ውሉድ ወለዶ ንደቁ እናመሃረ፣ ደቁ እናተማሃሩ፣ ከምኡ ዝኣመሰለ እናመፀ እንከሎ እዩ ነዚ ኩሉ ኮንሰንሳስ ይጥቀም ነይሩ። ብሓባራዊ ስምምዕ ገዛ፣ ብሓባራዊ ስምምዕ ዓዲ፣ ብሓባራዊ ስምምዕ እታ ሓንቲ ዓዲ ምስ ተኻሊእ ዓዲ ከምኡ ንብል። መሊስና ከዓ ሓደ ደረጃ ወይ ክልተ ሰለስተ ደረጃ ሓፍ ክብል ኣለዎ ዘስምዕ ኮይኑ ይረኣየኒ ኣሎ እሞ፣ ንሕና ዲና ተማሂርና ኢልና ነቲ ናይ ወለድና ዝነበረ ኣገባብ ክንበፅሖ ዘይከኣልና፣ ወይስ ነዚ ጭፍልቕ ዘሎ ምምዕባል እንተተደልዩ እውን ካብ ምምዕባል ሓኒቆ ዘሎ ምልኪ ኢና ክንርድኦ ዘይንኽእል ዘለና? ኦኬ፣ እስማዒል፣ ቀጽል። Thank you, thank you. መጀመርያ፣ I think፣ ግርማይ፣ እቲ ኢንግሪዲየንትስ ናይ ቢልዲንግ ያሲ፣ ናይቲ ህንፀት ናይ ሓባር ስምምዕ ወይ ከዓ ናይ ሓባር ብሓንሳብ ኮይንካ ናይ ሓባር ኣግሪመንት ወይ ከዓ ናይ ሓባር ኮንሰንሰስ ንምብፃሕ፣ ያኒ ንምብፃሕ ሲ ዘድልዮ ኢንግሪዲየንትስ ከምቲ ዝገለገካዮ፣ ኣነ ኣንተ ወይ ወኒ ኣትሊስት ፓርሽያሊ ዕቑባይ ሓቲትዋ ነይሩ እታ ሕቶ። ያኒ ንቕሓት ናይ መጅሙዕ ይኹን ወይ ናይ ግሩፕስ ይኹን ወይ ናይ ውልቀ ሰብ ይኹን ሲ፣ እዚታት ሲ ቅድመ ኩነት ናይ ኮንሰንሰስ ድዩ ዋላ ፕሪኮንዲሽን ወይ ከዓ ፕሪረክዚትስ ናይ ኮንሰንሰስ ቢልዲንግ ድዩ ገለታት ይኹን ዝብል ሓቲቱ ነይሩ። ያኒ ኣነ መሊሸሉ። Of course, at the center of እዚ ናብዚ ጉዳይ እዚ፣ at the center of every endeavor፣ ያኒ ናብ ዝኾነ ስርዓታት ይኹን ዋላ ገለ ይኹን ዋላ ኮንስቲቱሽናል ታሽሙ ይኹን ገለ ይኹን፣ the individual is at the center። ያኒ መጀመርያ ንሱ at the center። ብሕልፊ ኣብ ስቴት ሲስተም ክንዛረብ እንተኮይንና፣ ያኒ ኣብዚ ስቴት ሲስተም ዘይኮነ፣ ያኒ ብክላንስ ብገለ ብገለ ዝኸይድ ጸቢብ ስለ ዝኾነ፣ ንእሽተይ ውሱን ስለ ዝኾነ፣ ብዙሕ ጸገማት ገለ የለን። ያኒ እሞ ከዓኒ ብገለ ማለት ፍልይ ዝበለ ብካልቸር ድዩ ብገለ ድዩ ብገለ ብገለ ፍልልያት ዘለዎ መስርሕ እንተኮይኑ ግን፣ ያኒ ኣብዚ ባጋ እቲ ውልቀ ሰብ፣ ኢንዲቪድዋል is the center፣ ያኒ ንሱ እዩ እቲ ንዑ እዩ ዝምልከት እቲ ጉዳይ። ያኒ ኣብዚ ባጋ፣ ያኒ እቲ ግደ ናቱ ወይ ከዓ ኣብ ኮንሰንሰስ ዘለዎ ጠቕሚ ወይ ከዓ ኣብ ካልእ ሲስተማት ዘለዎ ጠቕሚ ክፈልጥ ተኮይኑ ክነቃሕ ኣለዎ፣ ክፈልጥ ኣለዎ። ማለት ምንቃሕ ማለት እንታይ ማለት? ያኒ ብፐርሰናል ደረጃ ኣብ ህይወትካ ዝኾኑ ነገራት እንታይ ይጠቕመካን እንታይ ኣይጠቕመካን ምልላይ፣ ኣብ ግሩፕ ከዓኒ ናትካ ግደ ወይ ከዓ ናትካ መሰል ወይ ናትካ ተራ ከዓኒ እንታይ ከም ምዃኑ ጽቡቅ ጌርካ ከይትውጻዕ መታን እያ። እዚ እቲ ኮንሽስነስ ዝበሃል ነገር እያ፣ ወይ ከዓ ኣዌርነስ ዝበሃል ነገር ንሱ እዩ። ስለዚ እቲ ቢልዲንግ ዝብል ተርም ኣብኡ ኣትዩ ዘሎ፣ it doesn't concern፣ ንኣብነት እቲ ናይ ሲስተም ምህናፅ ኣይኮነን። ያኒ ድሕር ኢልካ እውን ከም ምሳሌ ዘይተቐሚጥካዮ ዘለኻ ሲ ከም ኮንሰንሽዋል ዲሞክራሲ ከም ሲስተም፣ ያኒ ከም ገቨርናንስ ሲስተም ድዩ ዋላ ካሊእ እዩ ዝብል ኣብቲ መጨረሻ እውን ኣቐሚጥካዮ ኣለኻ። ሕጂ በዚ ብቲዮሪቲካል ታሽሙ ክትሪኦ እንከሎ ነይ ከም ኮንፍሊክት ወይ ከዓ ከም ስትራክቸራል ፕሮብለምስ ዲሞክራሲ ወይ ከዓ ብዙሕነት፣ ማጆሪቲ ማይኖሪቲ ክፈትሖ ዘይከኣል ነገራት ግን ሰብ ብርኪ ወይ ከዓ ሰብ ብርኪ ወይ ከዓ ኣባላት ግሩፓት፣ ኣባላት ብካልቸር፣ ብሃይማኖት፣ ብገለ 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 ግሩፓት ዝኾኑ ዝቕመጡሉ ሓደ ተሪተሪ ወይ ከዓ ሓደ ሕፁር ዝኾነ ከም ኔሽን ስቴት ዝኸውን ዝኸይድ ነገር ኣብኡ ናይ ሓቢርካ ምውፃእ እንታይ ሽሙታት ሰዋብት ናቶም ወይ ከዓ ንኮንስታንስ ናቶም ምህላወዩ ካብ ኣመኑ ብኤግዛምፕልስ ከማን ኣንተ ወይ ፓርቲኩላሪቲስ ኣቲና ኣብነታት እናሃብና ተዛሪብና ኢና። ነዚ ክፈትሕ ዝኽእል ማለት እቲ ታሽሙ ኩሉ ሪኮግናይዝ ይኸውን ግን ኮንፍሊክቲቭ ከም ምዃኑ ግን ይኣምን እዩ። ግን ናቱ ሶሉሽን ብሓይልን ብዲሞክራሲ ወይ ከዓ ብብዙሕነትን ብውሑዳትን ብብዙሓትን ከም ሲስተም ከገቨርንመንት ሲስተም ክፍታሕ ኣይክእልን እዩ። ዋላ እንተተፈትሐ እውን ናብ ቫሪያብል እዩ ዝልወጥ። ምክንያቱ ፅባሕ ንግሆ ክቅይር ዝኽእል ስለ ዝኾነ ካልእ ከምኡ ከዓኒ ሪሶርስስ ናቱ ኣዳልዩ ወይ ገለ ኮይኑ ወይ ከዓ ንሓሳባቱ ወይ ከዓ ዋኒናቱ ኣብ ዕዳጋ ኣውሪዱ ገዛኢ ረኺቡ ሓይሉ እንድሕር መፂኡ ነቲ ሓይሉ ዘሎ ሒዝዎ ዘሎ ሲስተም ክቅይሮ ይኽእል። That's why it is variable። ክርስትያን ምዃንን ኣስላማይ ምዃንን ግን ክትቅይሮ ኣይትኽእልን ኢኻ። It is there, you can't change it። ስለዚ ኣብዚ እቲ ኣንተ ዕቑባ ዝጉን ፅቡቅ ገይሩ ዝተውዒሉላ ፊቸር ኦሪየንትድ እዩ። ካብ ኣንታ ካብ ምቑሕ ቸይንድ ምዃን ካብ ፓስት ፕሮብሌምስ ናይ ፓስትኒ ናይ ፕሬዘንትን እዚ ብኡ እንድሕር ተመቂሑ ኣይዋፅኦን እዩ። ኮንሰንሰስ ክትረኽበሉ ኮንሰንሰስ ኣግሪመንት ክትበፅሖ it is already on the ground ዘሎ ታሽሙ እዩ። ሲስተም ጥራሕ እዩ ክቕይሮ ዝኽእል ነዚ። ኣነ ኣብ ኮንሰንሰስ ዝካፈሉ ዘለዉ ሸነኻት ናይ ዳያሎግ ወይ ከዓ ናይ ዘተ እዚኣቶም ኣይኮኑን ዝፈትሕዎ። እዚኣቶም እዮም ዝፈትሕዎ። ስለዚ ስፐሲፊክ ጉዳያት ተኣሽቡ ዝኸየ ስለዚ በጋ እዚ ቢልዲንግ ትብሎ ዝበሃል ዘሎ ከም ኣርእስቲ ወሪዱ ዘሎ ሲ ናብ ገቨርናንስ ሲስተም ወይ ኮንሰንሽዋል ዲሞክራሲ ኣብ ክንዲ ሊበራል ዲሞክራሲ፣ ኣብ ክንዲ ሪፕሬዘንታቲቭ ዲሞክራሲ፣ ኣብ ክንዲ ገለ ሪፕሬዘንታቲቭ ንዕኡ ድዩ ዋላ ካሊእ እዩ ዝብል ሕቶ ናይ ንዑ ማለት ንዑ ይኮነን። እዚ እቲ the question of ካልእ ኮንስቲቱሽናል ኢሹስ ገለታት ይኾን። እዚ ናይ ኣብ ሰማይ ዘሎኒ፣ ኣብ ትሕቲ መሬት ዘሎኒ፣ ኣብ ማይ ዘሎኒ፣ ልዕሊ ማይ ዘሎኒ፣ ነዚታት ብናብራ ህይወት ገልመታት ገለ ክመሓደር ስለ ዘለዎ፣ ግን ከዓ ተፈላሊኻ ስለ ዘለኹ ኣብ ምምቕቓሉ ቅጥዒ ስለ ዘድልየካ፣ እዚ ቅጥዒ እዚ ከዓኒ ብሓይሊ ዘይኮነሲ ብዘተኒ ብምቅብባልኒ ኣብ ዘተ ኣሚንካቲ ዘተ ኣካይድካሲ እቲ ፍልስፍና ናይ ዘተ ዘመዝግቦ ስምምዓትን ብኡ ተማእዚዝካ ክትከይድ ምስ ተዓግብ ጥራሕ እዩ። ካሊእ የብሉን፣ ካሊእ የብሉን። ስለዚ it is not about governance. It is existing recognized እቶም ሰብ ብርኪ ዝቕበልዎ ግን ከዓ መፍትሒ ዝደልይሉ እንተኮይኖም ካልእ መገዲ የብሎምን ብዘይካ ብኮንሰንሰስ ኣቢሎም ንዕኦም ነዚ ጉዳያት እዚ ከመሓድር ዝኽእል ታሽሙ እዩ። ንኣብነት ኣብ ንሕና ኣብ ጀብሃ ነርና እኒአ ሰዋብት الوطنية ዝበሃል ኮይኑ الوحدة الوطنية ሃገራዊ ጀብሃ እንታይ ትብል ነይራ? መትከላታ ሃገራዊ ስኒቲኒ ሃገራዊ ቅሳነትን ሃገራዊ ስታቢሊቲ ሃገራዊ ሓድነት ኣብ ዕኑዲ ናይ ሃገራዊ ሓድነት ዝኾኑ ዕኑዲ ናይ ሃገራዊ ሓድነት ዝተባህሉ እቶም ብዓረብኛ ሰዋብት ዝበሃሉ ነገራት መነመን እዮም? ንፈልጦም ኢና። ሃይማኖት እዩ፣ ጉዳይ ሃይማኖት እዩ፣ ጉዳይ መሬት እዩ፣ ጉዳይ ሪሶርስስ ምምቕቓል እዩ፣ ጉዳይ ፓወር ምምቕቓል እዩ፣ ጉዳይ ገለ ክምቕቓል እዩ። ምክንያቱ ነቲ እጃም ናትካ ንምርካብሲ በቲ ዝተሰማዕካሉ ፍትሕን ሕግኒ ከስርፅ ዝኸኣለ ሕግታትን ኮንስቲቱሽንን ገለን ድዩ ኮንትራክትስ ድዩ ዋላ ኮንቨናንትስ ድዩ ዋላ ሶሻል ኮንትራክት ድዩ ብዛዕባ ኩሉ ግዜ ትዛረቦ ያ ግርማ እያ። ሶሻል ኮንትራክት እዚ ናይ ግርጭታት መፍትሒ መዕለቢ ሓደ ኮቨናንት ከም ዝድሊ ብዙሕ ግዜ ምሳና ክትዕልል ከለኻ ክትዛረብ ከለኻ ኣብዚ ገዛውቲ ኣነ ኣትሊስት ክልተ ሰለስተ ግዜ ተዛሪብናሉ ኣለና እዚ ጉዳይ እዚ። ነዚታት ዝምልከት እዩ፣ ነቲ ሰዋበ ዝምልከት እዩ። እዚ ናይ ጋቨርናንስ ገለታት ግን እዩ ኣብዚ ኖትስ ናተይ ተቐሚጡ ኣሎ እኮ ኣብኡ ተመልከቱ። እዚ ጋቨርናንስ ኢሹስ ቫሪያብልስ ታሽሙ ዝኾነካ ኩክ ፊክስስ ዘድልዮ ነገራት ኣብ 4 ዓመት ክቕየር ዝኽእል፣ 10 ዓመት ክቕየር ዝኽእል ፕሬዚደንት ከም ተሰማማዕኻዮ መራሒ ክኸውን ታሽሙ ዝሽታት። ካልእ ብዛዕባ ፖስት ኮሎኒያል ስቴትስ ገለታት ገለ፣ እቲ ፖስት ኮሎኒያል ስቴትስ እኮ ብዘተን ኣብ ገለ ኣይበፅሐን እያ። እቶም ኮሎኒያልስ ክወፁ ክኸዱ እንከሎ ኣንተ ወይ ብዛዕባ ልብናን ንዛረብ ኢና። እታ 1943 ፈረንሳ ዝገበርዎ ነቶም ፋቨሬት ናቶም ማሮናይት ክርስቲያንስ ዝዕዝዝ ወይ ከዓ ቦትኦም ተኣሽሙ ዝግብት ዝኸውን ዝኸውን ብኣኣ ካብኣ ክዋፅኡ ስለ ዘይከኣሉ እዮም ዝባእሱ ዘለዉ እያ ዝከኣሉ ዘሎ። ስለዚ እቲ ፖስት ኮሎኒያል ተኣሽሚታት ተኣሽሙ ኣይኮነን እያ። ንኣብነት ዋላ እውን ክኸውን ዝግብኦ ከማን ዋላ እውን ዝበኣሶ ነገር እንተዘየለ ሶማሊ ኣይዲያል ክላሲካል ዲፊኒሽን ናይ ኔሽን ስቴት ክትዛረብ እንድሕሪ ኮይንካ ብዘይካ ሶማልያ ካልእ ክትመፀካ ኣይትኽእልን እያ። ንሳቶም ከማን ዝፈላልዮም ነገራት ገለታት ስለ ዘሎ ኩሎም ኣስላም እዮም። ኩሎም ታሽሙ ምናልባት ብመዛህብ ይፈላለዩ እንተኮንኩም ኣብዚ ዝፈልጦ ነገር የብለይን። ኩሎም ሙስሊሚን እዮም ወይ ሓናብላ እዮም ወይ ገለ እዮም ወይ ገለ እዮም ብካልእ ታሽሙ የብሎም። ግን ከዓኒ ካብቲ ትራይባል ስታብሊሽመንትስ ወይ ከዓ ትራይባል ኮንስታንትስ ካብኡ ክወፁ ስለ ዘይከኣሉ ኣብታ ኔሽን ስቴት ምስ በፅሑ ንሱ ሒዞሞ ስለ ዝኸዱ ተወፃፂዖም ተወፃፂዖም። እዚ ናይ ህዝባዊ ህግድፍ ከይድዎ ዘሎ ከዓ ተመሳሳሊ እዩ። ማለት እቲ ስምረትን ወይ ከዓ ክወሓስ ዝደለየ ነገር እዚ ብሓሶብ ዝሓሰቦ እቲ ሂስቶሪካል ፎልስሁድ ፋላሲ መንሽሙ እዚ ኢሳያስ ብፆቱ ዝበልዎ ነገር ኣብ ኤርትራ ታሽሙ ንሓደ ሸነኽ ንሓደ ሸነኽ ዝዕምፀፀሉ ዝኾኑ ገ ሓንቲ ግዜ ድማ ከዓኒ እንድሕሪ ከዓኒ ኣምሊጣ ክትከውን ክትዕረ ስለ ዘይትኽእል ካብ ሕጂ ንነው ንሕና ዓጊብናላ ርኢናዮ ዝተጥፍኣና ስለ ዝኾነ ንዓነ ክንውክለኩም ጀሚርና ኣለና ኢሎም ዘውፅእዎ ኣዋጅ እዚታት ዝሓዘ እያ። እቲ ሶሻል ኮንትራዲክሽን ናብቲ ኔሽን ስቴት ሒዝካዮ ንምኻድ ማለት እዩ። ብካልእ ኣዘራርባ እዚ ባይታ ሓደ ልቢ ሓደ ህዝቢ ተባሂሉ ተኣሽሙ ገይርዎ ዘሎ እሞ ሕጂ ዝኾነ ዘለዎ ወይ ከዓ ነገይት ንገብሮ ዘለና ደንከል ነገይት ዝገብሩ ስለ ዘለዎ እንተዘየሎ ካልእ ኣማራፂ ክንደሊ ኢና ዝብሉካ ዘለዎ ፅባሕ ከዓ ገለ ከምዚ እዮ ገለ ገለ እዮ ልክዕ ብካልእ መልክዑ ኣብቲ ንሶማል ፋሕ ዘበለ ሓደ እንከለዉ ብዙሓት ዘግበሮም ነገር እሞ ንክሰማምዑ ዘይከኣሉ ስጋብ ሕጂ መንግስቲ ክገብሩ ዘይከኣሉ እዚታት ዝኾነ ነገር እያ። ነዚታት እዩ ታክል ዝገብር ኮንሰንሰስ። It is not ingredients for alternative governance. Alternative governance probably እዚ ድሕሪ እቲ ሰዋብት እንተዓርዩ ገለታት ተዓርዩ ናቲ በቲ ቫሪያብልስ ኣቢሉ ክመሓደርን ክኸይድን ዝኽእል ጉዳይ እያ። መጨረሻ ዋጋ እዚ መምህር ዝበሎ እንታይ እዩ? እቲ ዓንተወይ እውን ኣብቲ መእተዊ ክንዛረብ ከለና ብልቦናኒ ብዊዝዶም፣ ዊዝዶም ናይ ኤልደርስ ገለታት ብምኽታል ወይ ከዓ ባህሊ ብምኽታል ብገለ ብምኽታል እሞ ሕውስዋስ ናይቲ ስፒሪቹዋሊቲኒ ማቴሪያሊቲ ናይቲ ሕብረተሰባት ዝኾነ ነገር ዝገዝኦ ነገር እንከሎ ንሕና ክንምሃር ካብ ሕጂ ክንምሃር ካብ ገለ ኣይመድለየናን ነይሩ ዝበሎ ኤግዛክትሊ ኣነ ብኡ እየ ጀሚረ። ኢንፋክት ኣነ ብኡ እየ ጀሚረ እያ። ብኡ እየ ጀሚረ። ነዚ ክንጥቀመሉ እዩ ነይሩና። ግን እቲ ኩነታት ሆፕፉሊ ክንዲ 10 ዓመት፣ ኣክንዲ 10 ዓመት እቲ ናይ ጎበጣ ጉዳይ ድሕሪ 20 ዓመት 1972 ኮይኑ እንተዝነብር እተን ኣብታ 20 ዓመት ክንደየናይ ኔሽን ስቴት ኢንስቲቱሽን ክንደየናይ መሃንፅና ኢና ከምቲ ጀሚርዎ ዝነበረ ዋላ እውን ከቢድ ዋላ ግዜ ተኣሽሙ። ንኣብነት ኮንሰንሰስ ኣብ ቋንቋ፣ ዕላውነት ናይ ቋንቋ ንተኣሽሙ ንክገብር ኮንሰንሰስ ይድለ ስለ ዝነበረ ኣብቲ ዲቤት ናይ ዝነበረ ፓርላማ 68 ሰባት ዝካትዕሉ ዝነበሩ it took one month, one full month። ኣብ መጨረሻ ብኮንሰንት ጥራሕ ኮይኑ፣ ያኒ፣ እሞ ከኣ ብምትእትታው ናይ ሃይለ ስላሴ፣ ዘይ ኩሉ ጽባሕ ንግሆ ክንድርብዮ ኢና ዝበል፣ እዚ፣ ያኒ፣ እዚ ምንም፣ ያኒ፣ እዚ ኮንሰንት እንተገበርኩም ሕማቕ ኣይኮነን ገለ ኢሎም፣ ቀሺ ድመጥሮስ፣ እወ፣ ተቐቢልና ኣለና፣ ግን ከኣኒ ዕረ እናጠዓመትና ኢና ንቕበላ ዘለና ኢሉ። That is what I mentioned is like consent ታሽሙ፣ ያኒ፣ unanimity ታሽሙሲ፣ it is neither unanimity nor consented will ኢለ ኣቐሚጠዮ ዘለኹ ኣብቲ ኖትስ ብኸምኡ ማለት እየ። ብኸምኡ ማለት እየ። ስለዚ ነዚታት ታሽሙ ዝኸውን እዩ። ስለዚ እቲ ፖስት ኮሎኒያል ታሽሙታት ኣብቲ ፖስት ኮሎኒያል ታሽሙ እዩ ተኮይኑ። ያኒ ብላዕሊ፣ ኣብ ላዕሊ when 90% of the people ሲ፣ ያኒ ሲ፣ ኣስፕሮ ዘይፈልጡ እንተኮይኖም፣ ያኒ ሲ፣ እሞ ሓሙሽተ ሽዱሽተ ከም በዓል ንክሩማ ገልመታት ገለ ተማሂሮም፣ ገለታት ፓን ኣፍሪካኒዝም፣ ገለታት ኣጽኒዖም፣ እዚ እዩ ዘዋጽኣና፣ ሕብረት እዩ ዘዋጽኣና፣ ዩኒቲ እዩ ዘዋጽኣና፣ ገለታት ከም በዓል ሉሙምባ ዝብልዎ ዘለዉ ሕጂ ናታቶም ወረስቲ ኮይኖም፣ እዚታት ተኣሽሙ ምሁራታት፣ እዚ ስርኢ ስለ ዝነበሩ እዮም። እዚ ሊበራል ዲሞክራሲ ኢሎም ዘረከቡና ዘለዉ ኣይከዋጽኣናን፣ ከጥፍኣና እዩ ኢሎም ይኣምኑ ስለ ዝነበሩ እዮም። ስለዚ እቲ ፖለቲካል ህይወት ናትና ኣይጥቀመሉን ኢና ማለት እዩ። እቲ ፖለቲካዊ ንጥቀመሉ ኢና፣ ንጥቀመሉ እንተኮይንና፣ ላኪን እዚ ሕጂ መጋ፣ ያኒ፣ follow me, follow me፣ ያኒ፣ ንኣብነት እዚ ካብ 1949 ስጋብ 1964፣ ካብ 64 ስጋብ ተኣሽሚታት፣ ያኒ፣ ብዙሕ ፈተነታት ተገይሩ፣ ያኒ፣ ብዙሕ ቲዮሪስ ከማን ኣትዩ፣ ብዛዕባ፣ ያኒ፣ ብዛዕባ፣ እንታይ ዝብሎ፣ ኣይዲዮሎጂስ ከማን ኣትይዎ፣ ገልመታት ገለ ኣትይዎ፣ እዚ ኩሉ ንግደፎ፣ ማርክሲስትስ ንኹን፣ ሌኒኒስትስ ንኹን ተባሂሉ፣ ገለ ይኹን ተባሂሉ፣ ግን ስቲል الذي قسمت يعني ظهر البعير፣ እቲ ዘሎ ኣብ ባይታ ዘሎ ሶሻል ፕሮብሌምስ፣ ሶሻል፣ ያኒ፣ ህሉው ነገር ከም ዘሎ ንፈልጥ፣ ግን ክነዕርዮ፣ ክነመዓራርዮ ግን ዘይተኣማመና ዘለና፣ ስቲል ብዘይ ምትእምማን ንገልጾ ዘለና ሕጂ ኣብዚ ፖለቲካ ናትና፣ ያኒ፣ ነቲ ሒዝናዮ ዘለና ፖለቲካ፣ ያኒ፣ ሲ፣ ከምዚ እንታይ ዝብሉ፣ ስሙሸ ዝብልዎ ነገር ኣሎ ኣብዚ ዓዲ፣ ማለት ሲ፣ ምኽንያት፣ ከም ምኽንያት ንቖጽራ፣ ስለ ዘይተኣማመና ክንሰምዓ ኢና ኣይንኽእልን ኢና። ስለዚ ውድባት ኮይንና በበይና ንኸይድ ስጋብ ዘሎ ከምኡ ንብል ኣለና። ያኒ፣ እዚ ኔጌትድ ክኸውን ኣለዎ። እዚ ስክሩቲናይዝ ክኸውን ኣለዎ። እዚ ኣብ ግምገማ ክኣቱ ኣለዎ። መርሲለስሊ ክብተን እዩ ዘለዎ እዚታት። ያኒ፣ ኣነ ከምኡ እየ ዝኣምን ዘለኹ። ያኒ፣ unless you tackle this, unless you obliterate these issues፣ እዚ ነዚ ኣብ ጥቕሚ ዝውዕል ዘሎ፣ ኤክስፕሎይት ዝኸውን ዘሎ፣ ካብ 1971 ክሳብ ሕጂ ህግድፍ ኤክስፕሎይት ዝገብሮ ዘሎ ኢኖሰንስ ናይ ህዝብና ተኣሽሙ ኮይኑ ዘሎ ኮንሰንሰስ ከሊኡና ዘሎ፣ እዚ ሓቅታት እዚ ኣብ ጣውላ መጺኡ ፋሕ ፋሕ ክብል እዩ ዘለዎ። ያኒ፣ ፋሕ ኢሉስ ክእከብ እዩ ዘለዎ። ያኒ፣ ኣብቲ ፖለቲካ ኤክስፒሪየንሲንግ ፖለቲካ፣ ያኒ፣ ምሙካር ፖለቲካ ኣብኡ ይኮነን እቲ ጸገምና፣ ያኒ፣ ኣብኡ ይኮነን። እዚ ምኮራ እዚ ንምምዕባልን ንምቕያርን ንገለን ዲና ንጥቀመሉ ዘለና፣ ዋላ ነቲ ስታትስኮ ተቐቢልና ንቕድሚት ንክንከይድ፣ ከምኡ ኢልና ኮለል ቪሸስ ሰርክል ኮለል ክንብል ኢና ንኸዶ ዘለና? That is my question። ኣነ እዚ ሕቶታት እዚ ይመጻኒ ንዓይ፣ ያኒ። ስለዚ፣ እቲ ህዝቢ ሲ ዘይተማህረ ዘይኮነ ይኮነ፣ who consults them፣ ያኒ፣ መጀመርያ ሲ እቲ ህዝቢ ስለ ዘይተማህረ ሲ ከምዚ ወሲኑ ኣይወሲኑን ክንብሎ ሲ፣ ያኒ፣ ዕድል ረኺቡ ድዩ? ያኒ፣ ንክውስን ዕድል ረኺቡ ድዩ? ኣብ ኮንሰንሰስ ክኣቱ፣ ኣብ ገለ ክኣቱ ሲ ዕድል ዶ ሂብናዮ ኢና? ያኒ፣ ኢንፋክት፣ ዩዘርቭ ንገብሮ፣ ንሰርቆ እምበር፣ ያኒ፣ ሲ ናይ 50 ሰብ ውድብ ስለ ዝገበርኩ፣ ክእውጅ ከለኹ እንታይ ህዝቢ ከምዚ ኢሉ እየ፣ ንህዝቢ ከምዚ ይውክል እየ ዝብል፣ ያኒ፣ መን ወኪሉኒ፣ መን ወኪሉኒ ከምኡ ይብል ኣነ፣ ያኒ፣ መን ወኪሉኒ፣ ያኒ? ዩዘርቬሽን እኮ ኢልክን፣ ዩዘርቬሽን ናይ ስልጣን ናይቲ ህዝቢ እናበልካ ሲ፣ ነቲ ህዝቢ፣ ያኒ ሲ፣ እዚ ህዝቢ ወሲኑ፣ ያኒ ሲ፣ 100 ዘይኮኑ ሰባት፣ ያኒ፣ ኣብ ሓደ ኣኼባ ኮይኖም ሲ ሓደ ነገር ስለ ዝወሰኑ፣ ዳሕራይ ይኸይድ፣ ያኒ፣ ይኸይድ፣ ህዝቢ ዝወሰኖ እዩ ትብል፣ ያኒ። መዓስ ዕድል ሂብካዮ እቲ ህዝቢ እሞ ብዘተ ድዩ ሽግራቱ ክፈትሕ ዋላ ክበኣስ? መዓስ ዕድል ሂብካዮ፣ ያኒ? ግን we claim it, claimed representation እዩ ዘለና ስጋብ ሕጂ፣ ያኒ፣ ያኒ let us call spade spade፣ ያኒ ባዴላ ባዴላ ንበላ። ያኒ ማለት ሕጂ ዝመንጠልናዮ ስልጣን ብሽም ህዝቢ፣ ንህዝቢ ንውክል፣ ንገለ ንውክል፣ ዝወከለካ ዋላ ሓንቲ ዘይብሉ። ያኒ ኣነ ሓደ ኣባል ናይ ሓደ ውድብ እንተኾይነ ነቲ ውድብ ክከላኸል ከለኹ ብስም ህዝቢ እየ ዝከላኸለሉ። ያኒ ኣነ ብሽም እቶም ኣባላቶም፣ እቶም ኣባላት ዘምፅዎም ውድባት ንዑ ይከላኸል ኣለኹ ክብል ማለት ክደፍር ኣሎኒ፣ ክደፍር ኣሎኒ። ንህዝቢ ኮንኩን ዝውክል፣ ነቶም መሪሕነተይ ዝመረፅዎም፣ ነቶም ተኣሽሙ እየ ዝውክል ዘለኹ ክብል ክኽእል ኣለኒ። ያኒ I shouldn't dare to claim ያኒ ንህዝቢ ይውክል ኣለኹ፣ ናይ ህዝቢ ስራሕ እየ ሒዘ ዘለኹ። ያኒ ህዝቢ ስራሕ ክትከውን እንተኾንካ ኣብ ህዝቢ ዝወሰኖ ኣካል ኮይንካ ካብኡ ዝበቆልካኒ ካብኡ ዝተለኣካን ክትከውን ኣለካ። ያኒ ምሽ ባዕልኻ ዝመፀኻ። ያኒ of course circumstances ካልእ ክኸውን ይኽእል እዩ። 1970፣ 1958፣ 1957፣ 58 ካልእ ምርጫ ኣይነበረን ይኸውን። ያኒ ውሑዳት ሰባት ኣብ ፖርት ሱዳን ኮይኖም እዚ ክንገብር ኣለና ክብሉ ይኸውን። ግን ከኣኒ ነቲ ህዝቢ፣ ሙድ ናይቲ ህዝቢ የንብቡ ስለ ዝነበሩ እቲ ህዝቢ ከዓ ተቐቢልዎ። ያኒ ተቐልጢፉ ማሕበር ሸውዓተ ንምልእቲ ኤርትራ ያኒ ኣብ ውሽጢ ኦፊስስ ናይቶም ኣንነት ከማን ኣትያ፣ ያኒ ኣትያ። ያኒ ወጀብሃ ከዓ the same thing፣ ያኒ a few people ኣብ ካይሮ ከይዶም እዚ ዳርጋ ኣይዋፃእናን እዩ ስለ ዝበሉ፣ ያኒ ግን ነቲ ሙድ ስለ ዘንበቡ፣ ነቲ ሙድ ታሽሙ ዝገበሩ ሰብ ይኽተሎ። ያኒ ሰብ ይኽተሎ። ግን ናይ ምምሕዳርን ናይ ምምቕቓልን ናይ ገለን ናይ ፓወር ክትመፅእ ከለኻ ያኒ ኣይደር ከምዚ ናይ ህግድፍ ዝገበሮ ብትርኮታት ብገለታት ብገለ ኮይድካ ብገለ ጎስጓስ ገይርካ ብገለ ኮታሽሙ ኮንካ ክትከዶ ኣለካ፣ ወይ ከዓኒ በዚ በይንኻ ኮንካ ምኻድ ክትከዶ ኣለካ። ብካልእ መንገዲ የብልካን። ስለዚ ያኒ ሕጂ እቲ ከዋፅኣና ዝኽእል እንድሕር ደኣ ብሬክስሩ ክነምፅእ ኮይንና፣ ያኒ ተመክሮና ብዘይ ንሕስያ ክንግንግን ክንክእል ኣሎና። ክበሃል ዘለዎ ክንብሎ ኣለና። ውድብ ንኹን ዋላ ገለ ይኹን ኣህላን ወሳህላን ውድብ ምዃን። ያኒ ኣነሲ ኣነ ወዲ 15 ወዲ 16 ዓመት ኳንት ከለኹ እዚ ቃልሲ ይፈልጦ። ያኒ ብሓረካ ድዩ ዋላ ብገለ ብገለ ክበሃል ከሎ ዋላ ተባሃ ስጋብ ንኸውን ስጋብ ንኣርግ ኣብኡ ኣለና። ያኒ እዚ ታሪክ እዩ፣ ያኒ ክትከላኸለሉ ኣለካ። ያኒ ግን እንድሕሪ ደኣ እቲ ትከላኸለሉ ወይ ትኸኑ ነገራት ኣብ ሓደጋ ኣትዩ፣ ሊያቢሊቲ ኣትዩ፣ ኣብኡ ንዑ ዝዕንቀፍ ዘሎ ይዕንቀፍ ኣሎ ኢልካ ክትሰምዮ፣ ክትጠቕሶ ወይ ተኣሽሙ ክትግምግሞ ወይ መተካእታ ከተምፅኣሉ እንድሕሪ ዘይትኽእል ኮንካ፣ ያኒ why are you there? ያኒ እንታይ ክትገብር ኣብኡ ኣለኻ? ያኒ እሞ ወዲአ ኣለኹ መምህር። ጽቡቕ እስማዒል። እወ፣ ባዕልኻ መጺኻ ንህዝቢ ወኪለ ክትብል ኣዝዩ ኣጸጋሚ እዩ፣ ኣጸያፊ እውን እዩ። ባዕሉ ኣብ ስልጣን መጺኡ እንድዩ ኢሳያስ እዚ ኩሉ ኣብ ልዕሊ ህዝቢ ሕማቕ ተግባራት ዝፍጽም ዘሎ፣ ሃገርና ከዓ ኣብ ሓደጋ ዘውድቕ ዘሎ። ኦኬ፣ ናው ባሻይ ከዓ ቢሉ ኣሎ። ብብርሃነ ረዳ ክውዳእ እየ ፈቲነ ነይረ፣ ምክንያቱ ልዕሊ 3 ሰዓት ከይድና፣ እቲ ሬከርዲንግ ማለት እዩ። ሶ ኦኬ፣ ሃብተ ጊዮርጊስ፣ ሕፅር ሕፅር ብዝበለ ርእይቶታትኩም ኣቕርቡ፣ ሕቶ ተኮይኑ ከዓ ከምኡ። I think ባሻይ ሳመራይዝ ክገብረልና እዩ እቲ ዝበዓለ ፅቡቕ። ኡስታዝ እስማዒል ኢኖሰንስ ናይ ህዝቢ ምባሉ ብኣ ክጅምር ከይረሳዕክዋ ከሎ ኣብ ጸብጻብ ክኣቱ ዘለዎ ኢኖሰንሱ ጥራሕ ዘይኮነ ይግረፍ ምህላው፣ ብሂወቱ ይፍረድ ምህላው፣ ኦል ዲስ ኣብ ጸብጻብ ክኣቱ ኣለዎ። ኣገይን እቲ ንሕናን ዕላማናን ንሓደ ህዝቢ ዝውክል ጌርካ ምቕራብ ጌጋ እዩ። ህግድፍ ከም ስልጣን ንሓደ ህዝቢ ናይ ኤርትራ ትውክል ጌርካ ምቕራብ እዚ እውን ቦቱ ይኮነን። ኣይ ነቲ ንደልዮ ዘስርሕ ኣይኮነን። ብዙሕ ግዜ ዘሳቕየና፣ ፍሕት ዘየብለና፣ መን ሓደ ክናባት ዝበሃል ነገር እውን ዘመዝግብ፣ ክናባት ናበይ ገጾም እውን መግለፂ ዘይብሎም ናበይ ገፆም እዮም ዝኸድሙ ዘለዉ ደይንሪኦሉ እዋናት ዘሎ እዩ። ስለዚ ሚዩት ጌርካ ኣለኻ። እወ፣ ሶሪ። እታ ናይ ኮንሰንሳስ ኣስተምህሮ ክትቅፅል ዘለዋን ክትዓሙቕ ዘለዋን ዋላ ምዃና እንዳደገፍኩ፣ ብርግፅ ነቲ ኣብዚ ዳሕራይ ግዜ እውን ሓው እስማኤል ኣትሪሩ ነቲ ሜይንስትሪም መስርሕ ናይ ዲሞክራሲ ዝውክል ኣይኮነን። ንውሱን ኩነታት ዋላ ኣብዚ ናይ ሲቪክ ማሕበራት ከይተረፈ ዓብዪ ኢሹ ብከብዚ ይውገን፣ በዚ ድምፂ እዚ ይኸይድ፣ ንኣሽቱ ኢሹ በቲ ተራ ዲሞክራሲያዊ መገዲ ይኸይድ። እንታይ ንብሎ ነገር ኣሎ? ዋላ ኣብዚ ናይ ዌስት ዓቢ ነገራት ክህልዎም ከሎ ረፈረንዳም እንዳፀውዑ ዝሓልፍዎ፣ ዳትስ ከም ኤክሰፕሽን ነገራት ከገልግል ዝኽእል፣ ግን ክንፈልጦን ክንመሃሮን ቦትኡ ምዃኑ፣ ክዓመቕ ዘለዎ ምዃኑ እንዳኣመንኩ፣ እቲ ንሕና ክንጥቀመሉ ንኽእል መገዲ እንታይ ምዃኑን ናበይ ገጽ እንደገና ሚዩት ትገብራ ኣለኻ፣ ገለ ክትገብር ክትብል ትንቀሳቐስ ኣለኻ። ሶሪ። ያ፣ እንደገና ናብቲ ህዝቢ ክምለስ። ህዝቢ እዚ መግለፂ ዘየድልዮ፣ ምንም ናብኡ ክኣቱ ይደልን። ብዝተረፈ ሓንቲ ነገር ክጠቅስ፣ እስታዝ እስማዒል ዝሓለፈ ሰሙን ይኹን ቅድሚኡ እውን ስለ ዘልዓላ ሎሚ እውን ኣልዒልዋ። እቶም ዝፀንቀቑ ኣብዚ ርእሲ ስርዓት እዚ ብልክዕ ብሓደ ከኺዶም ዝኽእል ብልሓት ክረኽቡ እዩ ዘለዎም። ተስተምህሮ ይኺድ። ክሳብ ዝደለየ ክፍርትክ ድደልዩ ዋላ ክሃንፅ ተስተምህሮ ይኺድ። እቲ ዝኸይድ ዘሎ ግን እቲ ዝፀንቀቐ ክኸዶ ዘለዎ መገዲ መገዱ ክቕይስ ኣለዎ። ብዘይ ዝተረፈ ንምንታይ እዩ ከምዚ ነብስኻ ትሕስም ዝበሃል ዘረባ እውን ኣሎ። እዚ ተቃውሞ ነብሱ ዝሕስም ዘሎ ክግንዘቦ ይግባእ። ስለዚ እቶም ዘስተምህሩ እውን ንዕኡ ኣብ ፀብፃብ ብምእታው ኣካሉ ምዃኖም፣ ኣካል ናይቲ ኣብ ፀገም ዘሎ ህዝቢ ጥራሕ ኣይኮነን ብፀገም ዘሎ። ኣብ ስደቱ እናሃለወ ክንደይ ፀገም እዩ። ስድራ ንስድራ እንተዝፅብፀብ፣ ስታቲስቲክስ እንተዝግበርሲ ይወዲ ዝሓልፍ ዘሎ እዚ ኤርትራዊ። ዋላ ኣብ ስደቱ ገለ ሰባት ፅቡቅ እንደ የለና ንሕና ክብሉ፣ ብሓቂ የቐንዝወካ። ስለዚ ሲ እንታይ እዩ ዘገልግለና ክኸውን ኣሎ? ኣስተምህሮ ንነዊሕ ፅቡቅ፣ ብሓፂር ከ ከመይ ክኽየድ ኣለዎ? መገድና እንዳቀየስና ክንከይድ ዝግባኣና ነገራት ኢና። እቶም ዝፀንቀቑ ክኸድዎ ዘለዎም መገዲ እቶም ዘስተምህሩ ከርእዩን ክህንድሱን እውን ብሓድሽ እውን እንተልዩ። እንደገና ሚዩት ጌርካ። ኦኬ፣ ሶሪ። ይንቀሳቐስ ኣለኹ መስለኒ። እወ። እወ። ኣብቲ ከኺደና ዝኽእል ንዓና ንህዝብና ተስፋ ክኸውን ዝኽእል ጉዕዞ ከነትክል፣ ኣስተምህሮና ናብኡ ከትክል ዝግባእ ይመስለኒ። ብዝተረፈ ንምንታይ እቲ ድኻም፣ ንምንታይ እቲ ነርቭታት ምውዳእ፣ ነርቭታት ምውዳእ ብነርቭታት ምውዳእ ዝሓልፈልና ኣይኮነን። ክንደይ ህይወት እዩ ዝሓልፎ ዘሎ። ስለዚ ፀብፃብ ምእታው ፅቡቅ እዩ። ብዝተረፈ እቲ ኣብ ኤርትራ ዝፀንሐ ዘጥቅሰና ኩሉ ግዜ ሕጊ ስለ ዝነበረ ብመጠኑ ሕጊ ስርዓት ብሰላም ህዝቢ ደቂሱ ዝሓድረሉ፣ ተመዓራርዩ ማለት ኣይኮነን። ጎነፅ ኣይነበሮን ማለት ኣይኮነን። ምስ ኩሉ ሽግራቱ ግን ንዕኡ ዝገዝኦ ሕጊ ናይ ግዜኡ ፍትሒ ደቂሱ ዝሓድረሉ ዝተረፈሲ፣ ናብኡ ንምምላስ ንሱ ፅቡቕ ነይሩ ንምባል ኣይኮነን። በዚ ስርዓት ናይ ህግደፍ ፈጢርዎ ዘሎ ግን ይሓይሽ ምንባሩ፣ መሰረት እውን ካብኡ መሰረት ጌርካ ናብ ዝለዓለ ክኽየድ ከም ዝኽእልን፣ ሶ እቶም ኣብ መፅናዕቲ ዘለኹም ኣስተምህሮ ትህቡ፣ ነዚታት ዝተረፈ ዘዝፈሸልናዮ ጥራሕ ከነንፀባርቕ፣ ወል ፍሽለት መዓስ ይውዳእ፣ ኣዝዩ ክንሓቶ ዘለና ነገራት እዩ። ስለዚ እቶም ዝፀንቀቑ ካብዛ መንግስቲ ህግደፍ ዝፀንቀቑ ካብ ወጋሕቱ ድዩ ዋላ ሕጂ ከመይ ገይሮም ሓይሊ ገይሮም ክሰርሑ ይኽእሉ፣ ነብሶም ነፃ ክወፁ፣ ህዝቢ ነፃ ከውፅኡ፣ ናብኡ ገፅና ክንሓስብ ኣገዳሲ ወሳኒ ኮይኑ ይረኣየኒ። በዚ ክሓስብ፣ የቐንየልና። ግን ተስተምህሮ ክኸይድ ዘለዎ ክምዕብል ዘለዎ Fair, fair, fair point. Thank you. Fair point. Thank you. Fair point. Thank you. Okay, Yasin. Thank you መምህር ዘርኡ፣ ብጣዕሚ ኣገዳሲ ርእስቲ፣ ቀጻሊ ክኸውን ድማ ይላቦ ተስፋ ገብር። ከምኡ እውን እስማዒል ዓሊ ኣብ ሓደ ሰሙን ከምዚ ጌርካ ኣዳሊኻ ምምጻእ ብጣዕሚ ፕሮፌሽናል ዘሐጉስ እዩ። ኣሰኪምናዮ። እዋ ላላ ናይ ብሓቂ ሓያል ሰብ እንድዩ። ግን ኦፍ ኮርስ ሕጂ እንታይ እዩ እቲ ብዛዕባ ናይ ኮንሰንስ ክንብል እንከለና ሲ ብዛዕባ ህዝብናን ሃገርናን ኩሉ ዘጠቓለለ እዩ፣ ሰፊሕ ነገር እዩ። መብዛሕትኡ ሕጂ ማለት ንዓይ ወላ ኮንፊውዝ ዝገበረኒ እቲ ሕቶታት ይኹን እቲ መግለፂ ይኹን ጀነራላይዝ ዝኾነ ኣብቲ ከርሲ ነገር ናይ ኤርትራ ገና ኣይኣተናን ኣለና በሃላይ። ምክንያቱ እቲ ዝተገልፀ ሎማዓንቲ ከም ጋይድላይን ተበግሶ ናይቲ ኮንሰንስ ክንበፅሖ ዘለና ገይረ እየ ዝወስዶ። ፖለቲካል ኮንሰንስ፣ ኢኮኖሚካል ኮንሰንስ፣ ሶሻል ኮንሰንስ ኩሉ ብሓፈሽኡ ተገሊፁ እዩ፣ ብድብዱብ እዩ። ግን ፍዕለን ማለትሲ እቲ ክልተ እቲ ስቴጃት ሕጂ እቲ ክንከዶ ዘለና እንተንመቃቅሎ ፅቡቅ ነይሩ። ምክንያቱ እቲ ስቴጅ ተራ እቲ ከይዲ ወይ እቲ ስካላ ክንከዶ ዘለና ክንበፅሖ ዘለና ኣብ ውሽጢ ሃገር ክሳብ ሃገራዊ ዕርቂ ዝግበር፣ ኩሉ ከዓ ኣብ ውሽጢ ሃገር ክግበር እቲ ዝቀለለ መስለኒ። ሕጂ ናብኡ ንምብፃሕ ሲ እቲ ዝድለ ዘሎ ኮንሰንስ ኣብ መንጎ ኣብ ደገ ዘሎ ሓይሊ ዲያስፖራ፣ ውድባትን ህዝብን ብሓፈሽኡስ ኩሉ ብኡ ተበጊስና እዚ ስርዓት ቀይርና ኣብ ውሽጢ ሃገር እነምፅኦ ፍትሒ፣ ሽዑ እቲ ህዝቢ ብሓንሳብ ኣግሪመንት ገይሩ ተመዓራርዩ ሓቢሩ ኩሉ ከቢሩ ዝነብረሉ ሃገር ንምምስራት ንክንበፅሖ ሲ እቲ ዝረአየካ ሕቶ ናተይ እቲ ዝረአየካ እስማዒል፣ ወላ እቲ ሕቶታት እንድሕር ኣስተባሂልካሉ፣ ፍዕለን ጀነራላይዝ ስለ ዝኾነ እቲ ክንከዶ ዘለና ኣገባብ ሲ ብቀደም ተከተል እንታይ እዩ ክኸውን ዘለዎ? ንዑ ካይገበርና ከዓኒ ኩሉ ግዜ ከምቲ ንገብሮ ክትዓት ኣስተምህሮ ኮይኑ ካይተርፍ እዚ ኣርእስቲ ኣገዳሲ ምስቲ ኩነታት ናይ ህዝብና ምክንያቱ ኣንተ ወይ መን እዩ ዕቁባዝጊ ደቡስ እውን ትንክፍ ኣቢልዎ። እቲ ፀገም ክንፈልጥ ኣለና። ኦፍኮርስ ኣብ ምንታይ መዳይ እዩ ዘድልየና ዘሎ። ሕጂ ብደረጃ ሕብረተሰብና ክንሪኦ እንከለና ጎይን ሕማቕን ፅቡቕን ዘለዎ ብጣዕሚ ከዓ ዘኹርዕ ታሪክ ሓቢሩ ዝነብረሉ ህዝቢ እውን ኣለና። ብዘይካቲ ፖለቲካል ናይ ኢትዮጵያ ምትእትታው ናይ ካልኦትን ገለመለን ዝግበር ነበረ። ከምኡ እውን ብዓብዩ ታሪክ ናይ ሜዳ ምስ ኩሉ ጉድለታቱ ጀብሃን ሻዕብያን ኩሉ ሓቢሩ ሓድነቱ ዘረጋገፀሉ መዳይ ነይሩ። ግን ናይዚ ኩሉ ጠንቂ መን እዩ እንተኢልና እቲ ስርዓት ዘተኣታትዎ እዩ። ሕጂ ብደረጃ ሃይማኖት ከማን ጥራይ ክንሪኦ የብልናን። እንኮላይ ኣብ ኩሉ ጉዳያት ኣውራጃዊ፣ ዓሌታዊ ብመደብ ዝስርሓሉ ነገር በቲ ስርዓት እዩ። በጋ ነዚ ክንኣልዮ እንድሕር ኮይና ሲ ወይ ክንበፅሖ እንተኮይና እቲ ስቴጃት ክንከዶ ዘለና እንታይ እዩ? ታንክ ዩ። ወዲ ኣለኩ ሕፅራ ምንቲ። ታንክ ዩ፣ ታንክ ዩ ያሲን። ታንክ ዩ ያሲን። ምሳና እንተ ነርካ ቀደም እውን ዋላ እውን ኣብቲ መናቱ ክንጅምር ከለና ኢልና ኢና። እዚ ሲ ሶሉሽንስ ዘምፅእ ኣይኮነን፣ ብሬንስቶርሚንግ እዩ። ከምኡ እየ ከዓኒ መታን ክጠቅም ሲ ብነጥብታት እየ ኣብኡ ከም ኖትስ ኣነ ከም ፕሬዘንቴሽን ኣይኮንኩን ከማን ተዘርበ ኖትስ እየ ኢለ እየ። እዚ ኖትስ በቃ ንስኻ ካብዚ እንታይ ፒክ ክትገብር ትኽእል፣ ነዚ ዝሓተትካዮ ሕቶ ከገልግል ዝኽእል እቲ ሕቶታት ሲ ካብኡ እዩ፣ ካብዚታት ዝመንጨወ ካብዚታት ዝበቁል ዘሎ ስለ ዝኾነ ያነ። ስለዚ ከም እንዳሽሙ ከም መፍትሒ ክኸውን ዝኽእል ከም ሓሳብ መጀመርያ በጋ እዚ ንምንታይ ኢና ሕጂ ንዛረብ ዘለና? To begin with ያኒ ሲ ንኽንጅምር ሲ ዛቱ ከምዚ ዓይነት ኩሉ ዝተመኮርናዮ ማይኖሪቲ ማጆሪቲ ገለታት ገለ እናበልና እዚ ፖለቲካዊ ህይወት ናትና ንመርሓሉ ዝነበርና ኩነታት ሲ ያኒ ብካልእ ኣገባብ ካሲ በዚ ኣገባብ እዚ ሲ ምናልባት ክኸውን ይኽእል ዶ ኣይክእል ንገዛእ ርእሱ እዚ ኮንሰንሰስ ስለ ዘድልዮ እዩ ዝኽትዕኒ እዚ ዕላላትን ገለታት ዝካየድ ዘሎ ያኒ ንዑ እያ ንዑ እያ። ስለዚ እቲ ጀነራል ከም ዝበልካዮ ፅቡቅ ሙላሓዛ ፅቡቅቲ ፅቡቅ ላሒስካ ወይ ከዓ ፅቡቅ ፎሎ ኣፕ ጌርካ ኣለካ። እቲ ሲምፕሊ ጀነራል ኣውትላይንስ እንተዘይኮይኑ እየ ንገዛእ ርእሱ ፊቸር ታሽሙ ዝኾነ እዩ። መቸ ነቲ ተኻፋላይ ኣብዚ ምሸት ምሳና ክዕልል ዝመፀ ሰብሲ ነዚ ነጥብታት እዚ ርእዩ ርእዩ ያኒ ምስቲ ኣብ ዝህን ዘሎ ኣብ ዝህን ናቱ ዘሎ ኣብ ሓንጎሉ ገለ ዘሎ ምናልባት ዝርብሾ ዝኾነ ሕቶታት ገልመታት ገለ ክረክብ ይኽእል እዩ። ናብዚኣ በጋ እዚኣ ከመይ ገይሩ ሒዝዋ ይኸይድ፣ ከመይ ገይሩ ዕቂብዋ ይኸይድ፣ ከመይ ገይሩ ኔክስት ዊክ ከማን ከም ርእይቶ ይቕብለና፣ ያኒ እንደገና ይህበና ፊድባክ ይገብረና ገለታት እዩ። ስለዚ ኣይ ኣግሪ ያኒ ኢት ኢዝ ኮምፕሊ ብሮድ ዝኾነ እንታሽሙ እዩ። ነቲ ኮስችንስ ግን ከምቲ ኣንተወይ ንመን እዩ ክምልሽ ከለኹ ዝበልክዎ ያኒ ከነጨራሹ ሲ ከምዚ ፃልጣ ፃልጣ መታን ከይከውን ምስቲ ዘሎ ሓሳባት ወይ ከዓ ምስቲ ነጥብታት ኣብኡ ዘሎ ተወሪዱ ዘሎ ነጥብታት ዝምጥን ኣገባብ ያኒ ገለ ታሽሙ ምግባር ያኒ ቅመማ ቅመም ዓይነት ንምውሳኽ እንተዘይኮይኑ የስ እዚ ኩሉ ኤቭሪ ወርድ ኣብዚ ተቐሪቡ ዘሎ ንገዛእ ርእሱ ብዙሕ ግዜ ብዙሕ ታሽሙን ዘድልዮ ክኸውን ይኽእል እዩ። ትሽዓተ ነጥቢ ኣሎ። ምናልባት 9 ወርሒ ከመን ከዛርበና ዝኽእል ጉዳያት ኣብኡ ከም ዘሎ ኣነ እውን ይኣምን እየ። ያኒ ፅቡቅ ብፅቡቅ ተገንዚብካ ኣለኻ ያሲን። ያኒ ከምኡ እዩ። እሞ እንታይ ኢና ክንገብር ዘለና ዝብል እንታይ እሞ ከመይ ኣገባብ እንታይ ዓይነት ክንሰርዕ ኣለና፣ ብከመይ ዓይነት ቅደም ተኸተል ክነትሕዞ ኣለና ነዚ ኣተሃላልዋናን ኣካይዳናን ዝበልካዮ ወለ እዚ ሓደ ካብቲ ነዚታት ከብፅሓና ዝኽእል እዩ። ያኒ if you really ንኣብነት ዓጊብና እንተኮይንና ስጋብ ሕጂ ኣምፂና ዘሎ ሲ ያኒ ነብስኻ ናይ ህልዋኻን ሰርቫይቫል ናትካ ንምርግጋፅን ንገለ ካብኡ ሓሊፉ ሲ ነቲ እዚ ሰርቫይቫል ናትና ከይዱ ሲ ሓሳባትናኒ ሕልምታትናኒ ኣስተናጊዱ ሲ ንቕድሚት ከኺደና ዝኽእል ሕብረ ፖለቲካዊ ድዩ፣ ሕብረ ኢኮኖሚያዊ ድዩ፣ ሕብረ ገለታት እዚ ንዑ ኣብዚ ክሕግዘና ዝኽእል ተኣሽሙ ንኾነ እዚታት እቲ ያኒ ተኣሽሙ ክኸውን ዝኽእል፣ ያኒ ነዚታት ኢና ኣብዚ ካብዚ ክንቀስሞ ንኽእል። ያኒ ነዚታት በጋ ያኒ ዝኸውን ያኒ ሓሳባት ገልበታት ገለ ሃሰስ ኢልካ ኣይሰኣኑን ይኸውን ባለ እያ። ዳሕራይ ከዓ እንታይ እዩ ያኒ ከምቲ ሓንቲ ወይ ባሻይ ዝብሎ ዝነበረ፣ well፣ ያኒ ጀስት ጉግል፣ ያኒ ጉግል እሞ ኮንሰንሽዋል ዲሞክራሲ ወይ ኮንሰንሽዋል ኣፕሮች ኢልካ እንድሕር ደኣ ጉግል ጌርካ ናይ 100 ሰዓት ንባቢ ክትረክብ ትኽእል እያ። ግን ሕጂ ባታ ታሽሙናሲ ነዚ ቲዮሪ ከም ቲዮሪ ከም ሰባ ሓሳብ ርኢናሲ፣ ያኒ ብመጠኑሲ በቲ ዘሎ ዓቕምታትን በቲ ዘሎ ገሰሲ ኣብዚ ባይሲ ዘሎ ዝገጥመና ዘሎ ቻለንጅስ ወይ ከዓ ብድሆታት እዚ ብኸመይ ኮን ከገልግል ይኽእል? ነዚኣ እያ እታ ካብዚኣ ፍረ ገይራ ዶ ኣይገበረትን? እዚ ዕላል ፍረ ገይሩ ዶ ኣይገበረን? ያኒ ክግምገም ዘለዎ ኣብዚኣ ነጥቢ እዚኣ እዩ። ዘርዋይስ እቲ ጀነራል ስእልካ ሓፈሻዊ ጉዳይ ምዃኑ እሞ ኣነ ምሳኻ ይሰማማዕ እየ ያሲን። ታንክ ዩ፣ ወዲአ ኣለኹ። ታንክ ዩ፣ ታንክ ዩ እስማዒል። ብርሃነ። ብርሃነ፣ ኦኬ። ሰላማት፣ ከመይ ኣምሲኹም? መርሓባ፣ ደሓን ከመይ ኣምሲኹም? ኣምሲኻ? ከመይ ተምስዩ? ደሓን። የቐንየልና ዘርኡ፣ ሎሚ ሓደ ጋሻ ኣምጺእካ ከተዕልለና ምኽኣልካ ዝምስገን ስራሕ እዩ። እስማዒል እውን ዝከኣለካ ተማዊትካ ዘምጻእካዮ ጽሑፍ ግርም እዩ፣ ወርቂ እዩ። ግን ሓንቲ ነገር ኣላ፣ በስ ብዛዕባ እዚ እንታይ ኢኻ ዝበልካዮ? ኮንሰንሰስ። ኮንሰንሰስ። ወይ ከዓ ሓባራዊ ስምምዓዊ ውሳኔ። ሓንቲ ንእሽተይ ታሪክ ንዛረበላ ኩሉ ግዜ ኣብ ዓድናሲ ኣብ ሓደ ዓዲ ሰለስተ እንዳ ነይሮም። ሰለስተ እንዳ ምስ ነበሩ፣ ሽዑ እቶም ሓደ እንዳ፣ እቶም ክልተ እንዳ ኣብቲ ሕጊ እንዳባ ዝግበረሉ ዝነበረ ከይዶም ኣብኡ ተኻፊሎም። እቶም ሓደ ግን ኣይተኻፈሉን። ከይተኻፈሉ ምስ ከዱ፣ ደሓር መጺኦም እቲኦም፣ "በጋ እዚ ሕጊ እዚ ጌርና ኣለና" ኢሎም። እቲኦም ሓደ ገዛ ባይቶ ኣኪቦም እዮም ከምኡ ኢሎም። እቶም ሓደ እንዳ ኢሎሞ፣ "ዋይ፣ ጽቡቕ፣ እንቋዕ ከምዚ ኣሳለጠልኩም" ኢሎሞ። "ዋእ፣ ንኹልና እኮ" ኢሎም። "ኖ፣ እንታይ ምልከተና ኮይኑ፣ ዘይነበርናሉ" ይብሎሞ። እዚኣ ኢኻ ክትዛረብ ኣምሲኻ እስማዒል መስለኒ። ኣብ ዓድና ሓደ ነገር ኣሎ፣ ኣብ ነንሕድሕዱ ተኸባቢሩ ዝነብር ሕብረተሰብ እዩ። ነንሕድሕዱ ተኸባቢሩ ዝነብር ሕብረተሰብ እዩ። ንዝኾነ ይኹን ሃይማኖታዊ ይኹን ዋላ ብሄራዊ ወይ ገለ ፍልልያት ርእዩ ዝኸይድ ሕብረተሰብ እዩ ነይሩ። ሕጂ ሎሚ ምሸት ክንዛረብ ከለና ዳርጋ መብዛሕትኡ ግዜ ብዛዕባ ዘሎ ፖለቲካዊ ሓይልታት ከም ንዛረብ ዘለና ኮይኑ ተሰሚዑኒ። እቲ ነገር ኣብ ኤርትራ ሓደ ዲሞክራሲ ክትምስርት ተደኣ ኮንካ ናይ ግድን ኣይኮነን ማጆሪተሪ ክትገብሮ ከም ዝበልካዮ፣ ግን ፕሮፖርሽናል ዲሞክራሲ ዝበሃል እውን ኣሎ። ምስኡ ጎኒ ጎኑ ዝኸይድ፣ ጎኒ ጎኑ ዝኸይድ ፕሮፖርሽናል ዲሞክራሲ ዝበሃል ከመይ ማለት እዩ? ንኣብነት ክልተ ኣብ ሓደ ዓዲ ፍርቆም ሳሆ፣ ፍርቆም ከዓ ደቂ ከበሳ እንተ ደኣ ነይሮም ኮይኖም፣ እቶም ብማጆሪቲ ኢልና እንተ ደኣ ጌርናዮም፣ ሓዲኦም ኣካል ጥራሕ እዩ ክምረጽ ማለት እዩ። ብማጆሪቲ ግን ክኸይድ ኣይክእልን እዩ። እንዳራ ተመኻኺርካ፣ ኣንታ ንስኻትኩም ክንድዚ ኢኹም፣ ንሕና ካባኻትኩም ሓደ ይውጻእ፣ ካባኻትኩም ከዓ ሓደ ይውጻእ ተባሂሉ፣ ንሳቶም ነንሕድሕዶም ብማጆሪቲ ክገብርዎ ይኽእሉ እዮም ነቲ ናቶም ኣካል። ብዝተረፈ ብኻልእ መንገዲ ክፈትሕዎ ይኽእሉ። Such kind of ስራሕ ምዝራብካ እስማዒል ዝምስገን እዩ። ማለት ሓድሽ እንታይ ሽሙ እዩ? ሓድሽ ነገር እዩ። ማለት እቲ ክንከዶ ዝግባኣና ነገር እዩ ከማን። እዚ ዓይነት ኣሳዛ ክትዕ እዚ ብዙሕ ከማዕብለና ከዓ ይኽእል እዩ። ንውድባት ከማን ትምህርቲ ክንህበሉ ንኽእል መንገዲ እዩ ማለት እዩ። ስለዚ ካልእ ክብለካ፣ ካልእ ክብል ኣይደለኹን። ኣንዊሐ እውን ክዛረብ ኣይደልን እየ። ከመስግነካ ጥራሕ እየ ዝደሊ ነዚ ዘምጻእካዮ ኣርእስቲ። ኢንፋክት ንዑ ከነልዕሎሲ ዳርጋ ተወላዊልና ነርና፣ ግን ይጽናሕ እስከ ገለ ኢልና ነርና። ኣምጺእካ ግን ጽቡቕ እዩ፣ ሓደ መበገሲ እዩ። ካልኦት ከዓ ኩልና ነዚ ነገር እዚ ተቢዕና ክንሪኦ፣ ብፍላይ ብፍላይ ከዓ መጽናዕቲ ሕብረተሰብና ክንወስድ፣ እሞ ብኡ መሰረት ከዓ ነቲ ዘድልየና ዲሞክራሲ ክንምስርት፣ ነቲ ዘድልየና ቅዋም ክንሰርዕ ክንበቅዕ። ግን ሓደ ነገር ክንፈልጦ ዘለና፣ ንሕና ኣይኮናን ጥራሕ ክንርኢ ዘለና ነብስና፣ እቲ ጉዳይ ኣብ ውሽጢ ኤርትራ እዩ። ስለዚ ውሽጢ ኤርትራ ከመይ ተመቓቒሉ ኣሎ እቲ ሕብረተሰብ፣ ከመይ ይነብር፣ መጽናዕቲ ናይ ምውሳድ ናትና ሓላፍነት ይኸውን። ብኡ መሰረት ከዓ ኢና ነቲ ቅዋም ይኹን ነቲ ዝትብሎ ዘለኻ ሕድገታዊ ዴሞክራሲ ክንምስርት ዘድልየና ካብኡ ተበጊስና ኢና፣ ካብቲ ሕብረተሰብ ተበጊስና ደኣ እምበር፣ በዚ ንሕና ኣብዚ ዘለናሉ መንገዲ እንተ ደኣ ኬድና ግን ፋሕ ዝበልና ኢና ዘለና። ክሳብ ሕጂ ንዕኡ ዝበቓዕና ኣይኮናን ነዚ ክትብሎ ዘምስኻ። የቐንየለይ፣ ወዲኤ ኣለኹ ዘረባይ። Thank you ብርሃነ። Always thank you መምህር። Thank you. Point well taken. ብሬኮርዲንግ ብባሻይ ክንዓጽዎ ኢና ኢለ ኣለኹ። ቅድሚኡ ዕቑባይ ፍስሓ እንታይ ኢሉ ኣሎ? Next week we have to dig down on the variables such as religion, language, land and regions. So እስማዒል እዩ ብኡ እንከሎ ክቕጽል ዘለዎ፣ ግን ካብዚ ናይ ሎሚ responses and feelings ናይቲ ኣኼበኛ እውን ብዙሕ ኣኪቡ ኣሎ። And ጽባሕ ቀዳም ክጥዕሞ ዝኽእል እንተኾይኑ ክንሓቶ ኢና። ድሕሪ ባሻይ፣ then we'll see. ኦኬ ባሻይ። ኦኬ፣ thank you። ኣነ ከም ርእይቶይ ብቐዳማይ እታ ኢንቫሪያብል ማለት እዩ። ኦኬ፣ ብቐዳማይ እታ ነገር ምስ መጸት ምሽ ኣርጊብናሉ ንእስማዒል። ሕጂ ድማ ተገዲሹላ ዘሎ ዕቑባይ ስለ ዝኾነ ጥዕና እንተሂብዎ፣ ንሱ በቲ ዝተረኣዮ ነገር ኣሎ ማለት እዩ። ክሰፍሕ ደልይዋ ኣሎ ናብኡ። ናተን ዝበለን ነጥብታት ሕፅር ዝበለ መእተዊ እንተገይሩልና ከምዚ ናይ ሎሚ ክንሳተፍ ንኽእል ኢና ማለት እዩ። I think እስማዒል ይኣኽሎ፣ ይዕረፍ፣ ኣብዚ ሎሚ ዝገበሮ ይኣኽሎ እዩ። ዓቢ ፃዕሪ እዩ ወሲዱሉ ሓፂር ግዜ ማለት እዩ። ከምኡ ኣይሓይሽን? Not necessarily. ኣነ ኸዓ መምህር፣ መእረምታ ኣላ። ዕቑባይ ዝብል ዘሎ ቫሪያብል፣ ሃይማኖት ቫሪያብል ኣይኮነ፣ ኢንቫሪያብል። ሕጂ ባጋ እቲ ኢንቫሪያብልስ ኮንስታንትስ ዘሎ ወይ ከዓ ቀዋሚ ነገራት ብዲሞክራሲ ወይ ብገለ ብገለ ክፍታሕ ዘይክእል ከም ብሃይማኖት ከም ገለ ከም ገለ ዘሎ፣ ያኒ ዕኑዲ ናይ ሃገራዊ ሓድነት ናይ ኤርትራ ኢልና ንፅውዖም ሸነኻት ንሳቶም ካብኣታቶም ሓደ ስለ ዝኾነ፣ ያኒ it's not variable, it is invariable፣ ያኒ it is constant። ግን ያኒ the same ነጥብታት ገለታት የድልየና ንኸውን፣ ያኒ ዲስካሽን መቐፀልታ ናይ ዲስካሽን ክኸውን ይኽእል እዩ። Anybody can introduce ክገብረና ይኽእል እዩ። ኣብዛ ዕቑባይ ዝብላ ዘሎ ኣብኣ ፎካስ ንግበር እምበኣር ኢና። ብዛዕባ ሃይማኖት እንታይ ንሓስብ፣ ብዛዕባ ቋንቋ እንታይ ንሓስብ፣ ብዛዕባ ገለ እንታይ ንሓስብ ንበል። ያኒ ፀገም የብሉን በሃላይ። Thank you። ኦኬ፣ ቀጽል ባሻይ። ኦኬ፣ ኣነ መደምደምታ ክህብ ደልየ ደይኮንኩሲ፣ መደምደምታ እስማዒል ባዕሉ ተገበሩ እዩ። ንስኻ እንዳ ሳማራይዝ ክትገብር እንዲ ኣንተባይ ሓፂርካ እንዲ። ኣነ ንእሽተይ ኤምፋሲስ Because I see ኣብዚ ኤክስፐርታይዝ ስለ ዝርእየልካ ዘለኹ እየ። ኣነ ብዝኾነ ቦታ ፅቡቅ ትከታተል ኢኻ። ኣነ ሕጂ እንታይ ኢለ ቅድሚ ሰዓት ዋላ ቅድሚ ሰዓትን ፈረቓን I don't know እየ። ስለዚ ንስኻ ኣብዚኣ I will agree in advance፣ ያኒ ባስ summarize for us what went on። ብሕልፊ እቲ ሕቶታት ኣብ ምንታይ ኣትኪሉ ነይሩ እያ። Thank you። ኦኬ፣ እምበኣር መጀመርያ ምስጋና እየ ዝህብ ማለት እዩ። ምክንያቱ እቲ ዘመስግኖ ዘለኹ ምክንያት ድማ ፕሮግረስ ንገብር ምህላውና ስለ ዝተዓዘብኩ እየ ማለት እዩ። ኤቭሪባዲ ሲሪየስ ኮይኑ ንኩነታት ክከታተል ብፅሞና ይከታተል ኣሎ ማለት ሲ ዝከኣሎ ይገብር ኣሎ ማለት እዩ። ተሳትፎ እናዓዘዘ ይኸይድ ኣሎ። እዚ ክንርስዖ ዘይብልና ኣድቫንቴጅ ናይ ደንበ ተቃውሞ እዩ። ምናልባት ነጋቲቭ ጥራይ ነብዝሕ ንኸውን፣ ፔሲሚስቲካሊ ጥራይ ንሪኦ ንኸውን፣ ግን ኦፕቲሚዝም ከም ዘሎ ከማን ይረኣየና ኣሎ ማለት እዩ። ንዓይ ይረኣየኒ ኣሎ እዚ ማለት እዩ፣ እዚ ግስጋሰ እዚ። ደሓር እውን ናብ ምእማን እውን፣ ሽግራትና ናብ ምእማን፣ ጌጋታትና ናብ ምእማን እውን ንኸይድ ኣለና። ትማሊ ኣብ ሕዋር ርኢኹም ትኾንኩም፣ ከምኡ ዓይነት ምልክታት ካብ ገለ ሰባት ሰሚዕና ኢና። ንሓምቕ ኣለና፣ ንሰንፍ ኣለና ዝብል ርእይቶታት ከንፀባርቕ ከሎ እንታይ ክንገብር ከም ዝግብኣና ካብኡ ተበጊስና መስኮት ይኸፍት ኣሎ ማለት እዩ፣ which is very good። ካልእ ሓደ ነገር፣ of course ንጋገዮ ነገር ኣሎ ኣብ ዝተፈላለዩ ቦታታት። ብፅቡቕ ንጅምር እሞ ክንዓፁ ከለና ከዓኒ ዳርጋ ታዕታዕ ዘለዎ ይኸውን። ኣብ ኣበሃህላ ናይ ዓድና ሲ እንታይ ይብላ እዘን ኣንስቲ፣ ኣነ ዝፈቱ ሕርስ ውዒሉ ገዛ ዝኣቱ፣ ኣነ ዝፀልእ ገዛ ውዒሉ ድቃስ ዝኸልእ ይብላ። ስለዚ ከም ኣጀማምራና ኣወዳድኣና ክኸውን ኣለዎ ማለት እዩ። ኩሉ ግዜ ፅፉፍ ብዝኾነ መንገዲ ነቲ ረከርዲን እውን ይጥዕም፣ ነቲ ሰማዒ ድማ ይጥዕመሉ ማለት እዩ። ኣትራክቲቭ ንኸውን፣ ፅቡቅ ፒክቸር ይህልወና ማለት እዩ። ብዝተረፈ ኣብዚ ሓደ ሓደ ነገር ከነስምረሉ ዝግብኣና ነገር እንታይ እዩ? ከምቲ ሃብተ ገርግሽ ዝበሎ፣ ብፃይ ሃብተ ገርግሽ ዝበሎ፣ ሃብተ ገርግሽ ንድሕሪት ክንምለስ ኣለና ማለት ዘይኮነስ፣ እቲ ድሕሪት ዘሎ እውን ሕጂ ኣፕዴትድ ክኸውን ከም ዘለዎ ግምት እንዳእተና ኢና ንኸይድ። ናይ ሃይማኖት ይኹን፣ ናይ መሬት ይኹን፣ ናይ ባህሊ ይኹን፣ ናይ ዝኾነ ይኹን ነገር ብሽም ኣቦታትና ዝገበርዎ ጥራይ ተቐሚጡ ክነብር ዘይኮነስ፣ ንሱ እውን ፍሕት ክብል ከም ዘለዎ፣ ምስቲ ምዕባለ ናትና፣ ምስቲ ካልቸራል ዴቨሎፕመንት ዝበልናዮ መስርሕ እዩ። እዚ ኮንሰንሳስ ንባዕሉ መስርሕ እዩ። ልክዕ ከም ዲሞክራሲ፣ ከም ዲክቴተርሽፕ ብመስርሕ እዩ። ዓመፀኛ ብመስርሕ ይዓቢ፣ ፍትሐኛ ብመስርሕ ይዓቢ። እቲ ምዕቡል ኣገባብ ከዓኒ ኮንሰንሳስ ስለ ዝኾነ፣ እዚ እውን ብመስርሕ ክዓብየልና እምበር ብየነ ቶሎ ቶሎ ቤት ግድግዳዊ ሰንበሌፅ ክኸውን ስለ ዝኽእል ክንህወኽ ከም ዘይብልና፣ ብዝረኸብናዮ መኽሰብ ክንዓግብ ከም ዘለና ከስምረሉ ይደሊ ማለት እዩ። ካልእ እንታይ እዩ እቲ why do we need consensus? ፕሪፈራብል ዝኾነሉ ምኽንያት ሲ ስለምንታይ እዩ እንድሕር ኢልና፣ ንሱ እዩ እቲ ክግለፅ ዝወዓለ ማለት እዩ። ከም ፕሮሰስ ማለት መጠን ፊውቸር ኦሪየንትድ ከምቲ ዝበልኩሞ ስለ ዝኾነ፣ ሕጂ ዘለናዮ ደረጃን ታሪክ ድሕረ ባይታን ኣብ ግምት ብመፅናዕቲ እቲና ሕጂ ዘለናዮ ደረጃን ንድሕሪ ሕጂ ንበፅሖ ከዓኒ ፅርቀን ኣብ ግምት እንዳእተና ኢና ንኸይድ ማለት እዩ። እዚ ብብዙሕ መንገዲ እዩ ኮንሰንሳስ ክመፅእ ዝኽእል። ብሕማቕ ክመፅእ ይኽእል፣ ብመንፈዓት ክመፅእ ይኽእል። ሕማቓት እንድሕር ኮንካ ኩልኻ እንተ ደኣ ኮንሰንሳስ ተረዲኡካ ናብ መንፈዓት ትሰጋገር ማለት እዩ። ወይ ድማ ተወዳደርቲ ሓያላት ክትከውን እውን ትኽእል ኢኻ ማለት እዩ። ሓያላት እውን ኣብ ክርክር ስለ ዝኣትዉ፣ ከምዚ ዓንተራት ኣብ ከተማ እንድሕር ርኢኹም፣ ዳርጋ ምስ ተረባረቡ ሲ ኣብ ዕርክነት እዮም ዝልውጥዎ ማለት እዩ፣ ይሰማምዑ ማለት እዩ። ሕጂ እዞም ሓያላት መንግስታት ከዓኒ እቲ ኦልተርናቲቭ ተረኺቡ ስለ ዘሎ ግዜና ሕጂ እቲ ባይፖላር ወይ ማልቲፖላር መፂኡ ስለ ዘሎ፣ ሓያላት ተጠርዮም ስለ ዘለዉ፣ እቶም ኣነ በይነይ ሓያል ዝብሉ ዝነበሩ ሕጂ ትዕግስቲ ይገብሩ እሞ ሓያል ከም ዘሎ ይፈልጡ እሞ ሕጂ እንታይ ይመፅእ ማለት እዩ? ይፈራርሁ። ባላንስ ኦፍ ፊር መፅእ። ሓንቲ ጓል ኣንስተይትን ሓደ ዶክተርን ኢንተርቪው ተግብሮ ነይራ፣ ኣብ ናይ ኬንያ ይመስለኒ ሰሚዐዮ፣ ረሲዐዮ ሕጂ ነዊሕ ኮይኑ። ባላንስ ኦፍ ፊር ይህሉ እሞ ባላንስ ኦፍ ቴረር ናይ ራዕዲ ማለት ባላንስ ኦፍ ፓወር ከዓ ይህሉ እሞ ድሓር ናብ ባላንስ ኦፍ ፒስ ይመፅእ ማለት እዩ። ሕጂ ሰላም እዩ እቲ ዕላማ ናይ ኮንሰንሳስ ከይዱ ከይዱ ሰላም እንድዩ። ሕጂ እዚ ሰላም ግን ብክልተ መንገዲ ክመፅእ ይኽእል። ወይ ንክትሕይል ድኹም ነርካ ትሰማማዕ፣ ወይ ድማ ሓያል ኮንካ ከዓ ትፈራራህ እሞ ካብዚ ከዓ ውፅኢት ሰላም ክመፅእ ይኽእል ማለት እዩ። ስለዚ ብክልተ መንገዲ ክመፅእ ከም ዝኽእል ንፈልጦ፣ ግን ብቐሊሉ ክመፅእ ኣይክእልን። ነቶም ብፍላይ ድኹማት ዝነበሩ ይሕይሎም እዩ፣ ምክንያቱ ለቨሬጅ ስለ ዘይብሎም ማለት እዩ። ናይ ሓይሊ ለቨሬጅ ስለ ዘይብሎም ማለት እዩ። ነቶም ሓያላት ግን ተፈራሪሆም ኣብ ድብፃሕ በፂሖም ኣለዉ። ህዝቦም ይግድዶም ስለ ዝኾነ፣ ይምዕብሉ ስለ ዝኾኑ፣ እቶም መራሕቲ ኣካላት ትዕግስቲ ክገብሩ ይኽእሉ፣ ሰላም ክገብሩ ይኽእሉ ማለት እዩ። ንምንታይ ኢና ኸ ንዕኡ ንመርፆ ካብ ዲሞክራሲ እንድሕር ኢልና? ምክንያቱ ድማ ኮንሰንሳስ ሚኒማይዝስ ኮሄርሽን፣ ኤምቦልደንስ ኮኦፐሬሽን ፎር ሚቹዋል ቤነፊት። ሕጂ እንታይ እዩ ዝገብር እዚ ማለት እዩ? ነቶም ማይኖሪቲ ይጠቕሞም፣ ይረድኦም፣ ይሕግዞም ማለት እዩ፣ ይረድኦም። ነቶም ብግደዳ ክኸዱ ዝደልዩ ከዓ ትዕግስቲ ከም ዝገብሩ ይገብሮም ማለት እዩ። ስለዚ ጥቕሚ ናይ ኩሉ ይሕሎ፣ እቶም ውሑዳት ወይ እቶም ድኹማት ኣይውፅዑን ማለት እዩ። እንድሕር ኮንሰንሳስ ትጥቀም ኮንካ በዚ መንገዲ እዚ ኢኻ ንዕኡ ትመርፆ ማለት እዩ። ሕጂ እቲ ማጆሪቲ ማይኖሪቲ ዝበሃል ክብለና ዝወዓለ እስማዒል ንሱ እዩ ኣብ ግምት ክኣቱ ዘለዎ። ማይኖሪቲ ምእንቲ ከይውፃዕ እዚ ነገር እዚ እንተ ደኣ ተበፂሑ ብመስርሕ ናይ ብሓቂ ሰላም ብዘለዎ መንገዲ ክንምዕብል ንኽእል ማለት እዩ። እዚ ግን ብጥራዩ ዝግዛእ እንታይ ዝበሃል ከም ዘይኮነ ክንፈልጥ ኣለና ማለት እዩ። እዚ እቲ ፕራዮሪቲ ናትና ፈሊጥና ነቶም ቤሪየርስ ዓንቶ ጠቂሰዮም ዝነበርኩ ነቶም ዝኽልክሉና ዘለዉ ብዓለም ለኻዊ ደረጃ ይኹን ብገዛ ደረጃ ብዓዲ ደረጃ እዚኦም ክውገዱ ከም ዘለዎም ክግበር ኣለዎ ማለት እዩ። እዚ እቲ ንዓና ዘድልየና ማለት እዩ። እዚ እንድሕር ተገይሩ ሽዑ እቲ ዘድልየካ ትካላት ምስ ኣቐመጥካ ብድሕሪኡ ንስኻ ብመስርሕ ክትዓቢ ስለ ትኽእል እቲ ናይ ዕድል መስኮት ክፍተት ናይ ኮንሰንሳስ ከዓኒ ናይ ምስምማዕ ድማ እናማዕበለ ክኸይድ ይኽእል ማለት እዩ። ስለዚ ፅቡቕ መዓልቲ ኢና ውዒልና። ሆፕፉሊ ብከምዚ እንድሕር ክንቅፅል ኮይንና ናይ ብሓቂ ኣብ ሓደ ስምምዕ ክንበፅሕ ኢና። ምክንያቱ ትምህርቲ ስለ ዘድልየና ዘሎ እዩ እቲ ዝሽግረና። ምክንያቱ ንሕና ኣብዚ ግዳም ዘለና ትምህርቲ የድልየና ኣሎ። ኣብ ግዳም ምምፃእና መምህርን ተምሃራይን ከማን ተሓዋዊሱና ኣሎ። መምህር ክንፈልጥ ኣለና፣ ተምሃራይ ክንፈልጥ ኣለና፣ ዓቕምና ከነለሊ ኣለና። በዚ መንገዲ እዚ ጌርና ኢና ካብ ኩሉ ካብ ቲዮሪ ካብ ፕራክቲስ ዝፈልጡ ኣካላት ካብ ምኩራት ካብ ኣካዳሚያ ካብዚኦም ኩሎም ንዕኦም እንዳምፃእና ንኣብነት ሕጂ ነዛ ኮንሰንሳስ ትበሃል ነገር ዋላ ነዚ ሃይለ መንቆርዮስ ዝበሃል ውዒሉ ዝሓደረላ እዩ። ምክንያቱ ዩናይትድ ኔሽንስ ብዙሕ ግዜ እዮም ንዕኡ ዝጥቀምሉ ማለት እዩ። ዋላ ኔቶ ንባዕሉ ብኮንሰንሳስ እዩ መብዛሕትኡ ግዜ ሽግር ክሳዩ ዝፈትሕ ዘሕልፎ እቲ ናቱ ክሕልፎ ዝደለየ ውሳኔ። ስለዚ ነዚኣቶም ከምዚኦም ዝኣመሰሉ ሰባት ዋላ እንተዘይጠዓሞም ከም ዝጥዕሞም እንዳኣገደድና ክመፁ ከም ዘለዎም ክንገብር ስለ ዘለና እዚ ወዲ ከምዝን ጎድለና ስለ ዘሎ እንዳተመላላእና ክንገብሮ ንኽእል ኢና። ይቀላቀሉ ኣለዉ፣ ንብገስ ኣለና፣ ፍሕት ንብል ኣለና። ታተ እንዳበልካ እግሪ ዝትከል ብከምዚ ደረጃ ድማ ኩነታትና ክመዓራረ ይኽእል እዩ እንዳበልኩ እስማዒል ገዛ ከምኡ ድማ ሰማዕቲ ብዙሕ የቐንየልና። ብዙሕ ኢኹም ደኺምኩም፣ ብዙሕ ነመስግን። ንዝመፅእ ድማ ከምኡ እንዳገበርና ከዓ ብተስፋ ክንነብር ከድልየና እዩ። የቐንየለይ። ወደሓን። Thank you. Thanks everybody. እቲ ሬከርዲንግ ክዓፅወ እየ፣ ግን ሓደ ክልተ ሰለስተ ደቂቕ ተፀመሙኒ ከይከድኩም ብዛዕባ ክልተ ነጥብታት ክዛረብ ስለ ዝኾንኩ ማለት እዩ። የቐንየልና ክቡራት ተሳተፍቲ። And እቶም ገና ምእንቲ ህዝብናን ሃገርናን ክንቃለስ ዝሓለፉ ስውኣትና ክብሪ ይኹኖም። ነቶም ካብ ጎኖም እናተመንዝዑ ኣካላቶም ዝጎደለ ኣብ ሰውራ ኤርትራ ስንኩላትና ኸዓ ክብሪ ይኹኖም። ኣብዚ መጽእ ኣኼባ ክሳዕ ንራኸብ ደሓን ቀንዩ።